እስከ ዳውና ምስ ናይ ልብና እስከ ንእግዚኣብሔር ሕጂ እውን ኣብዚ ቦታ ዝመጻሉ ናሉ ምኽንያት ካልእ ወላ ሓደ የብልናን ኣሕዋተይ። ንወላ ሓደ ክንርኢ ኣይመጻናን፣ ገጽ የሱስ ኢና ክንርኢ መጺና። ኣብዚ ዘምጻና ምኽንያት ገጽ የሱስ ኢና ክንርኢ መጺና። እቲ ካልእ ኩሉ ካልኣ እዩ ኣሕዋተይ። ሃሌሉያ። ተመስገን እግዚኣብሔር። ስለዚ ኣጋ ምሸት ተመስገን። ኣብ ማእከልና ስለ ዘለኻ ተመስገን። ኣብ ማእከልና ስለ ዘለኻ ተመስገን። እስኪ እግዚኣብሔር ይመስገን። ጸጥ ክንብል ኢና እሞ ሓደ ክፍሊ መጽሓፍ ቅዱስ ከንብበልኩም እየ። መዝሙር ክዝምር ኢለ ነይረ፣ ግን ግዜ ስለ ዝኸደ፣ ጽቡቅ ጌርና እውን ስለ ዘምለኽና። ኮነ ድማ ዳዊትን ሰቡን ብሳልሰይቲ መዓልቲ ናብ ጺቅላግ ምስ መጹ፣ ኣማሌቃውያን ንደቡብን ንጺቅላግን ሓደጋ ወዲቖም ነበሩ። ንጺቅላግ ከኣ ስዒሮም ብሓዊ ኣንዲዶምዋ ነበሩ። ነንስትን ኣብኣ ንጸንሑ ኩሎም ካብ ንኣሽቱ ክሳብ ዓበይቲ ማሪኾምዎም ነበሩ። ግናኸ ማሪኾሞም ደኣ መገዶም ከዱ እምበር ሓደ ሰብ እኳ ኣይቀተሉን። ዳዊትን ሰቡን ናብታ ከተማ ምስ መጹ ድማ፣ እንሆ ብሓዊ ነዲዳ፣ ኣንስቶምን ኣወዳቶምን ኣዋልዶምን ከኣ ተማሪኾም ነበሩ። ሽዑ ዳዊትን እቲ ህዝቢ፣ እቲ ምስኡ ዝነበረ ህዝብን ምብካይ ሓይሊ ክሳዕ ዝስእኑ ዓው ኢሎም በኸዩ። ክልቲኤን ኣንስቲ ዳዊት ኣሒኖም በዓልቲ ይዝርኤልን ኣቢጋይል ሰበይቲ ናባል በዓል ቀርሜሎስን ከኣ ተማሪኸን ነበራ። ነፍሲ እቲ ኩሉ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ ተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ጨነቖ። ዳዊት ግና ብእግዚኣብሔር ብኣምላኹ ጸንዐ። ጎይታ፣ ስለዚ ኣጋ ምሸት ነመስግነካ ኣለና። ሓደ እኳ ካብ ማእኸልና ክምካሕ ዝኽእል የልቦን። ንስኻ ዘይትፈቕደልና ኣብዚ ቦታ እዚ ክንመጽእ ኣይምኸኣልናን። ብዘይ ምሕረትካን ጸጋኻን ደው ክንብል ኣይምኸኣልናን እግዚኣብሔር። እግዚኣብሔር፣ ዘይትመርሓና፣ ዘይትድግፈና፣ ናይ ሎማዓንቲ ሰባት ክንከውን ብዓይኒ ምሕረት ዘይትጥምተና እግዚኣብሔር፣ ኣእጋርናን ስጉምትናን ኣጽኒዕኻ መሪሕካ ናብ ቤትካ ዘይተምጽኣና እግዚኣብሔር፣ ኣብዚ ቦታ ክንህሉ ኣይንኽእልን ኢና። ንስኻ ግን እግዚኣብሔር ምሕረተኛ ኢኻ። በዓል ዓብዪ ሳህሊ እግዚኣብሔር፣ ዘመናት ኩሉ ዘይትልወጥ፣ ናብ ቤትካ ስለ ዘምጻእኻና ተመስገን። ከተሐጉሰና፣ ክትዛረበና፣ ከተጸናንዓና፣ ከተበርትዓና፣ መስበርትና ክትዝንን፣ ሓዘንና ክትወስድ፣ እግዚኣብሔር ክዳን ሓዘንና ክትቀድድ፣ ናይ ሓጎስ ልብስኻ ከተልብሰና ናብ ቤትካ ስለ ዝኣከብካና ተመስገን። ጎይታ፣ ተስፋ ቆሪጻ ዝመጸት ናብ ቤትካ ሎሚ ምሸት ጸልሚትዋ፣ ዓሪብዋ፣ እትሪኦ ጠፊእዋ፣ ፍጹም ዝጸልመተ ሓዊ፣ ሓብቲ፣ ኣቦ፣ ኣደ፣ ሎሚ ምሸት ቃልካ ክትልእኽ እሞ እግዚኣብሔር፣ ሰብ ክገብሮ ዘይክእል፣ ንሕና ክንገብሮ ዘይንኽእል፣ ንሕና ክንሽፍኖ ዘይንኽእል፣ ንሕና ክንበጽሖ ዘይንኽእል ነገር ክትገብር፣ ካብ ገዳጉድና ከተውጽኣና እግዚኣብሔር፣ ተስፋና ከተሕድስ፣ ጸልማትና ከተብርህ፣ ካብ ማዕሙቕ ከተውጽኣና እግዚኣብሔር፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ከምቲ ባርያ ናብ ጎይትኡ፣ ገረድ ከኣ ናብ እመቤታ ትጥምት፣ ሎሚ ምሸት እግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ተስፋና ንስኻ ኢኻ። ትምክሕትና ንስኻ ኢኻ። ጉልበትና ንስኻ ኢኻ። ቅልጽምና ንስኻ ኢኻ። ክእለትና ንስኻ ኢኻ። በትርና ንስኻ ኢኻ። ዋልታና ንስኻ ኢኻ። መሕብኢና ንስኻ ኢኻ። ቀጽርና ንስኻ ኢኻ። ገንዘብና ንስኻ ኢኻ። ሃብትና ንስኻ ኢኻ። መልክዕና ንስኻ ኢኻ። ጽባቐና ንስኻ ኢኻ። ፍልጠትና ንስኻ ኢኻ። ምግላጽና ንስኻ ኢኻ። እግዚኣብሔር ኣባኻ ንጽጋዕ ኣለና። ኣባኻ ንውከል ኣለና። ኣብ መንፈስካ እግዚኣብሔር፣ ብመንፈስካ ሎሚ ምሸት ነዚ ቦታ እዚ ከተገልግለና ስለ ጸዋዕካ፣ ገና እውን ከተገልግለና እግዚኣብሔር ቃልካ ህያው ክትገብሮ ማእከልና። እግዚኣብሔር ክርታዕ ዘለዎ ክትረትዕ፣ ክትንስእ ዘለዎ ክትንስእ፣ ክስበር ዘለዎ ክስበር፣ ክዝነን ዘለዎ ክዝነን፣ ክምራሕ ዘለዎ ክምራሕ፣ ክወፅእ ዘለዎ ክወፅእ፣ ክበርሃሉ ዘለዎ ክበርሃሉ፣ ብኢየሱስ ክርስቶስ ስም ጣልቃ እቶ እስኻ። እግዚኣብሔር መንፈስካ ኣብ ማእከልና ከም ዘሎ ይመስክረልና። እግዚኣብሔር ንስኻ ገለ ከም ዝጨንቀካ ኢድ ሰብ ኣየገልግለካን እዩ። ኣብ ሰብ ኣይንውከልን እግዚኣብሔር፣ ኣብ ቅልጽምና ኣይንውከልን እግዚኣብሔር፣ ኣብቲ ኣለና ንብሎ ኣይንውከልን። ኩሉ ንኽሕዶ ኣለና። ኣባኻ ኣብ ህያው እግዚኣብሔር ግን ንጥምት ኣለና። ኣባኻ ግና ንውከል ኣለና እግዚኣብሔር። ጸግዒ ስለ ትኾነና ተመስገን። ዋልታ ስለ ዝኾንካና ተመስገን። እግዚኣብሔር ሕጂ ኸዓ እዚ ቦታ እዚ ተቆጻጸሮ። ንሕና ናትካ ኢና። እዚ ጉባኤ ናትካ እዩ። እዞም ህፃውንቲ ናትካ እዮም። እግዚኣብሔር ነረክበካ ኣለና። ብኢየሱስ ክርስቶስ ስም ስለ እዞም ህፃውንቲ ተመስገን። ንባርኾም ኣለና። ርእሲ ጥራይ ይኹኑ፣ ብላዕሊ ጥራይ ይኹኑ። ብኢየሱስ ስም ሎሚ ምሸት ዝባረኽናዮም ኣብ ህይወቶም ንዘለኣለም ብሩኻት ይኹኑ። ጎይታ ስለ ሓድሕና ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ሰናይና፣ ምንጪ ኣምልኾና፣ ምንጪ ኣኼባና፣ ምንጪ ፍቕርና፣ ምንጪ ኩሉ ሰናይና ንስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕካ። ክብሪ ሃቦ። እግዚኣብሔር ይባርኩም። እግዚኣብሔር ብርኽ የብልኩም። ተባረኹ። እሺ፣ እግዚኣብሔር ይመስገን። ጎይታ ይባርኩም። እሺ፣ የቐንየለይ። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ኣብ ማእከልና ቢል ኣሎ እሞ እንግሊዝኛ ክትሕግዝዎ ትኽእሉ ተኾይንኩም ጽቡቕ ነይሩ። ቴዳ ሓወይ ኣለኻ ዶ? ቴድሮስ ክብሮም ወይ ኣማኑኤል ሓግዝዎ። ኣብዚኣ ጻዕዳ ኣሎ ንቢል። ጎይታ ይባርኩም። ገኒ ሓፍቲ ናትኪ፣ ገኒ፣ እቲኣ ኣለኪ ቢል። Can you interpret for him, please? እንኳዕ ደሓን መጻኻ። Welcome, Bill. Nice to see you. ኣጣቕዑሉ እስኪ፣ እግዚኣብሔር ይባርኩም። Nice to see you. እግዚኣብሔር ይባርኩም። እሺ፣ እግዚኣብሔር ይመስገን። ትምክሕትና ዝኾነ እግዚኣብሔር፣ ሎሚ እውን ትምክሕትና ንሱ እዩ። እግዚኣብሔር ይባርኩም። እንኳዕ ደሓን መጻኹም ናብ ቤት እግዚኣብሔር። ክብሪ ንኣምላኽ ይኹን። ኣብዚኣ ተኺለ ኣብታ ቃል ክኸይድ እየ እሞ፣ ኣብ ልበይ እግዚኣብሔር ዘቐመጦ ቃል ሎማዓንቲ እንታይ ዝብል እዩ? ኣብ ፈተና ብእግዚኣብሔር ኣምላክካ ጽናዕ ዝብል ኣርእስቲ ሂበዮ ኣለኹ እሞ፣ ሎሚ ምናልባት ኣመጻእና ኣይፈልጦን እየ። ነፍሲ ወከፍና ኩነታትና ይፈላለ እዩ። ግን ኣብ ፈተና ክንህሉ ይከኣል እዩ። ኣብ ብርቱዕ ማዕበል ክንህሉ ይከኣል እዩ። ስለዚ ብማዕበል እንድሕር ትሓልፉ ኣለኹም ሎማዓንቲ፣ እግዚኣብሔር ክትጸንዑ ክዛረበና እዩ ንኹላህና ማለት እዩ። እንተ ደኣ ደሓን ኣለኹም ድማ እግዚኣብሔር በዚ ቃል ገይሩ ዝዛረበና ንኹላህና ኣለዎ እሞ፣ ክትከታተሉኒ ብምሕረት ኣምላኽ ይሓተኩም። ቀዳማይ ሳሙኤል ምዕራፍ 30 እየ ከንብበልኩም ጸኒሐ። ኣብኡ ካብ 1 ክሳብ መጨረሻ ዘሎ ተንቢብኩሞ ኣብ ገዛ ጽቡቕ። ኣነ ክሳብ 6 ዘሎ ኣንቢበልኩም ጸኒሐ። እቲ ታሪኽ ዳዊት ናብ ጺቅላግ ትበሃል ኣብኡ ዓሪዱ ኣብ ዝነበረሉ እዋን፣ ደሓር ምስ ፍልስጤማውያን ክዘምት ኢሉ ክሕግዞም ኢሉ ምስ ከደ፣ እቶም ፍልስጤማውያን ከኣ ክኣምንዎ ኣይከኣሉን። እንታይ ኢሎሞ? እዚ ግልብጥ ኢሉ ምስ ጎይትኡ ሳኦል ኮይኑ ክዋጋኣካ እዩ፣ ስለዚ ኣይትደልዮን ስለ ዝበልዎ፣ እንታይ ገይሩ? ኣይኣምነካን እየ እሞ ኣይንደልየካን ኢና ኢሎሞ። ደኺሙ ክምለስ ከሎ ድሕሪ ሰለስተ መዓልቲ እታ ከተማ ዝገደፋ ምስ ስድርኡ ኩሎም እቶም ምስኡ ዝኸዱ መገላግልቱ ወተሃደራት ኣንስቶምን ደቆምን ተማሪኾም ተወሲዶም፣ እታ ከተማ ብሓዊ ነዲዳ፣ ኩሉ ንብረቶም ተማህሪኹ፣ ዓብን ንእሽተይን ጸኒሕዎም። ሕጂ ከምኡ ምስ ጸንሖም፣ ኣብኡ ንሪኦ እንታይ እዩ? ኣንስትን ቆልዑትን ዓበይቲ፣ ምናልባት ሽማግለ ክዋግኡ ዘይክእሉ ተነይሮም ኮይኖም፣ ንኹሎም ማሪኾም ወሲዶሞም፣ እቲ ንብረትን ወሲዶሞ፣ ግን ሰብ ኣይቀተሉን። ሰብ ኣይቀተሉን። ምናልባት ሰብ ዘይቀተሉሉ ምኽንያት እንታይ እዩ? እግዚኣብሄር ከድሕኖም ስለ ዝደለየ እዩ። ነገር ግን እዞም ሰባት እዚኣቶም ካብቲ ዝገብርዎ ዝነበሩ ሓደ እንታይ እዩ? ንኹሎም ሰብ ይሕዝዎም እሞ ሒዞም ኣብ ግብፂ ይሸጥዎም ስለ ዝነበሩ፣ ከምቲ ንዮሴፍ ዝሸጥዎ ማለት እዩ። ንቆልዓ፣ ንዓብዪ፣ ንንእሽተይ፣ ንኹሉ ሸይጦም ሸይጦም ገንዘብ ኣውፃልና ኢሎም እዮም ወሲዶሞም ክኾኑ ዝኽእሉ፣ ካብቲ ሓደ ክኸውን ዝኽእል ማለት እዩ። ኣምላኽ ከዓ ዓላማ ነይርዎ፣ ሓደ ሰብ ኣይቀተሉን። ስለዚ ዳዊት ምስ ተመልሰ፣ እታ ከተማ ብሓዊ ነዲዳ፣ ኣንስቶምን ኣወዳቶምን ኣዋልዶምን ኩሎም ዝነበሮም ከዓ ተማሪኹ ረኺቦሞ። ሽዑ ምስ ረኸብዎ፣ እቲ ህዝቢ ክሳብ ንምብካይ ሓይሊ ዝስእን ዓው ኢሉ፣ እቶም ብምልኦም ወተሃደራት፣ እቶም ጀጋኑ ክበኽዩ ጀሚሮም፣ ከልቅሱ። ሕጂ ምብካይ ጥራይ ዘይኮነ ከዓ ክሳብ ርሸሽ ኢልዎም ዝወድቁ ማለት እዩ። ደው ምባል ክሳብ ዝስእኑ ከልቅሱ ጀሚሮም። ምክንያቱ ወደይ ዝብል፣ ደቀይ ዝብል፣ ኣብ ሰበይተይ ዝብል ናይ ብሓቂ ተስሂሮም። ከምዚ ምስ ኮነ፣ ዳዊት እውን ክልቲኤን ኣንስቱን ደቁን ተማሪኾም ኣለዉ። ከምኡ ከይኣክል ከም ኩሉ ነፍሲ ሰብ ኮይኑ ከሎ፣ ኣብቲ ቃል እንታይ ዝብል? ነፍሲ እቲ ህዝቢ ኩሉ ስለ ተመረረት ይብል። ብጣዕሚ ግሪቭድ ኮይኑ፣ ብጣዕሚ ናይ ብሓቂ ስለ ዝሓዘነ እቲ ህዝቢ፣ ልክዕ ከምቲ እታ ተመረረት ትብል ቃል፣ ብዛዕባኡ ብዙሕ ኣይክዛረብን እየ፣ ካልኣይ ከይኮነኒ ምእንቲ፣ ግን እዛ ተመረረት ትብል ቃል ከምቲ ናእሚ ተመሪራቶ ዝነበረት ሓዘን ማለት እዩ። ማራ በላኒ ዝብላተን ሓንቲ ቃል እያ። ኣብቲ ናይ ዕብራይስጥ ናይ ብሓቂ ሓዚኖም ስለ ዝነበሩ፣ ካብኡ ዝተላዕለ ንዳዊት ብዳርባ እምኒ ክቐትልዎ ይብሉ ነበሩ፣ ንቕተሎ ክብሉ ጀሚሮም። ዝሓዘነ ሰብ፣ ዝተመረረ ሰብ፣ ዝዛረብዎ ከማን ሓንሳብ ሓንሳብ ኣእምርኡ ኢምፔርድ ዝኸውን፣ ከምቲ ዝግብኦ ኣይሓስብን እዩ። ዝገርመኩም፣ እንተ ናይ ብሓቂ ተጎዲኡ ሰብ ዝሓስቦ፣ ዝዛረቦ ኣይፈልጦን እዩ። ኣዝዩ እዩ ዝስበር። ስለዚ እንታይ ክብሉ ጀሚሮም? ንዳዊት ብዳርባ እምኒ ጌርና ንጨፍልቆ ክብሉ ጀሚሮም። እምበኣር ንቕተሎ ክብሉ ጀሚሮም። መጀመርያ መስበርቲ እቲ ህዝቢ ክሳብ ክንደይ ከም ዝነበረ ሓደ ክልተ ጥቕሲ ከንብበልኩም ይሕልፍ ኢለ፣ ግዜ ስለ ዘይብለይ። ኣብ መሳፍንት ምዕራፍ 18 ቁጽሪ 25፣ እቶም ደቂ ዳን ከኣ ነፍሶም እተመረረት ሰባት ከይገጥሙልኩም እሞ ነፍስኻን ነፍሲ ቤተሰብካን ከይትጠፍእሲ ቃልካ ኣባና ኣስምዕ በልዎ ይብለና። እተመረረት ሰብ፣ እዞም ሰብ እዚኦም ነፍሶም እተመረረት፣ ኣዝዮም ዝተሰብሩ ሰባት ማለት እዩ። ሓንሳብ ሓንሳብ ብፈተና ክሓልፉ ከለዉ ሰባት፣ ኣሕዋት፣ ኣሓት፣ ስድራ ዝተመረሩ ይኾኑ፣ ኣዝዮም ይሓዝኑ። ሓዘንተኛ ዝኾነ ልቦም ስቡር፣ ምናልባት ከም ዳዊት ብደቆም ክኸውን ይኽእል እዩ ፈተና፣ ብሰበይቶም ክኸውን ይኽእል እዩ፣ ብሰብኣይ ክኸውን ይኽእል እዩ፣ ብሰበይቲ፣ ብዘመድ ክኸውን ይኽእል እዩ። ነገር ግን ዝተመረረ ዝሓዘነ ልቢ ማለት እዩ። እዚ ዝተመረረ ማለት ዝሓዘነ፣ ግሪቭድ ዝኾነ ማለት እዩ። እምበኣር ካልእ ንዓዓ ትመስል ኣብ ካልኣይ ነገስት ምዕራፍ 4 ቁጽሪ 27፣ እታ ሹናማዊት ሰበይቲ ወዳ ምስ ሞታ ናብ ኤልሳዕ መጽያ፣ ደሓር ገሓዚ እንታይ ወይቲ ኮንኪ ኢሉ ክልክላ ከሎ፣ ኤልሳዕ ከምዚ ኢልዎ፣ ነፍሳ እተመረረት እያ እሞ ሕደጋ ደኣ፣ እግዚኣብሔር ግዳ ሓቢኡለይ እዩ፣ ኣይገለጸለይን ድማ። ሓደ ውሉዳ ድሕሪ ክንደይ እቲ ነቢ ጸሊላ ተዋሂባ እንደገና መይትዋ፣ ከመይ ኢላ ሓዚና ከም ዝነበረት ንነፍሲ ወከፍና ክርድኣና ይኽእል እዩ። ዘድልየኒ ሎማዓንቲ እንታይ ይመስለኩም ኣሕዋተይ? ምናልባት ብገለ ፈተና ንሓልፍ ክንህሉ ይከኣል እዩ። እግዚኣብሔር ጥራይ ዝፈልጦ፣ ምስ ርእስና እንፈልጦ፣ ስድራ ዝፈልጥዎን ዘይፈልጥዎን ክኸውን ይኽእል እዩ። ግን ኣዚና ዝተመረርና ሰባት ክንህሉ ይከኣል እዩ። ኣብዚ ማእከል ሰብ ከም ኩሉ ሰብ ሰላም ንብል፣ ደሓን ንመስል፣ ልብና ግን ዝተመረረ ሰባት ክንህሉ ይከኣል እዩ። ሓዘንተኛታት፣ ክዳንና ጻዕዳ፣ ልብና ግና ጸሊም ዝተኸድና ዘለና ሰባት ክንህሉ ይከኣል እዩ ኣሕዋተይ። ሰብ ከይርእየና ምእንቲ ፍሽኽ እናበልና ውሽጥና ግን ዝበኪ ከየቋረፀ ዝነብዕ፣ ልብና ዝነብዕ ሰባት ክንህሉ ይከኣል እዩ ኣሕዋተይ። ኣዚና ዝተመረርና፣ ልክዕ ከምዛ ሓደ ቆልዓ ምስ ሞታ እተመረረ ሰበይቲ እትገብሮ ከማን ኣይትፈልጥን፣ ኣታ ነቢ እናበለት እትዛረቦ እውን ኣይትፈልጥን እያ። ነገር ግን ዝተመረርና ሰባት ማራ ኣነ ናእሚ ኣይኮንኩን ድሕሪ ሕጂ ኢልና ብልብና ስምና ዝለወጥና ሰባት ክንህሉ ይከኣል እዩ። ናይ ዓወት ስም እናሃለወና ከሎ ብልብና ግን እዚ ናይ ዓወት ስም ብደገ እዩ፣ ብውሽጢ ግን ኣነ ዘኽታም እየ፣ ኣነ ድኻ እየ፣ ኣነ በይነይ እየ፣ ኣነ ሓዘንተኛ እየ እናበልና ልብና ዝበኪ ኣሕዋትን ኣሓትን ክንህሉ ይከኣል እዩ። እግዚኣብሔር ይፈልጦ ስለ ዝኾነ። እናሓልፎ ነገር ጸልማት ስለ ዝኾነልና ንሰባት ከይንነግሮም ከማን ተነጊርናዮም ዝርዳኣና ሰብ እውን ከይህሉ ይኽእል እዩ። ኩሉ ሰብ ክፈርደና ጥራይ ስለ ዝኾነ ኣብ ውሽጥና ሒዝናዮ ንኸይድ፣ ልክዕ ከም ጥንሲ ምሩራት ሰባት ክንህሉ ይከኣል እዩ ኣሕዋተይ። ካብዚ ክፍሊ ዝብለኩም ዘለኹ እንመሃሮ ዳዊት ዝበሃል ኣብ መጽሓፍ ቅዱስና ዝዓበየ መጽሓፍ ዝጸሓፈ መዝሙር ዳዊት ዝበሃል እዩ። 150 ምዕራፍ ኣለዎ። መጽሓፍ ቅዱስና ሓሳብ ኣምላኽ ኣብ ዘመኑ ዘገልገለ ተባሂሉ። እዚ ዳዊት ዝበሃል ግን ዝገርመኩም ህይወቱ ተራ ህይወት ነቢሩ ዝሓለፈ ከይመስለኩም፣ ናይ ጅግንነት ጥራይ ከይመስለኩም። ንሕና እንጠቕሶ ንጎልያድ ክቐትሎ ከሎ ጥራይ። ክገርመኩም ሓደ ሓደ ከንብበልኩም። ዳዊት ዘመኑ ብምሉኡ ብሳኦል ቅድሚ ምንጋሱ እናተሃድነ ብዙሕ ግዜ ብቐስቲ ናይ ሳኦል ተሳሒቱ ንስክላ ዝወፀ፣ ካብ ሞት ዝወፀ፣ ክንደይ ሻዕ ካብ ሞት ዘምለጠ ሰብኣይ እዩ። ብፍርሂ ኣብ ከተማ፣ ብፍርሂ ኣብ በረኻ፣ ካብ ደቂ ዓዲ ብፍርሂ፣ ካብ መገላገልቱ ብፍርሂ ዝነብር ዝነበረ ሰብኣይ እዩ ኣሕዋተይ። ፈተና ክንሓልፍ ከለና፣ ዝተመረርና ሰባት ኮይንና ክንሓልፍ ከለና ኣባና ዝተጀመረ ከይመስለኩም። ኣባና ኣይተጀመረን። ኣባና ዳዊት ንባዕሉ ንነፍሱ ንምንታይ ተወልየ? ምኽንያቱ ዝሓልፎ ዝነበረ መከራ ማለያ ይብሉ። መብዛሕትኡ ግዜ ህይወቱ ከድሕን ምእንቲ ኣብ በረኻ ይነብር ነይሩ፣ ኣብ ኣኽራናት ይነብር ነይሩ። ሕሉፍ ሓሊፍዎ ከም ጽሉል ለዝዩ ካልኦት ተመሲሉ ጭሕሙ እናላጸየ፣ ጭሕሙ እናነጸየ ዝኸደ ሰብኣይ እዩ። ጽሉል ተመሲሉ ዝኣተወ ዝወፀ፣ ነዛ ህይወቱ ዘጽልለላ ዋላ ሓንቲ ዘይነበሮ ኣብ በረኻ ኣብ ኣኽራን ዝነብር ዝነበረ ሰብኣይ እዩ ኣሕዋተይ። መጋድልቱ ምስኡ ዝጋደሉ፣ ምስኡ ዘገልግሉ ተንሲኦም ንቕተሎ ዶ ዝበልዎ፣ ሓንሳብ ብሞት ሓንሳብ ብፍርሃት ዝሓልፍ ዝነበረ ሰብኣይ እዩ ኣሕዋተይ። ብኡ ትሓልፊ ተለኺ ኮይንኪ መጀመርታኻ ንስኻ በይንኻ ኣይኮንካን ሓወይ፣ በይንኺ ኣይኮንክን ንስኺ። ኣብ ዘመናት ጓሉስ ብገዛእ ሓዋ ተዓሚፃ። ቀሊል ይመስለኩም ታሪክ ከተንብቦ ከለኻ? ጓሉሲ ብገዛእ ሓዋ ተዓሚፃ ኣብ ቤቱ ክነብር ከሎስ ከም ኣቦ እህ እብል ነይሩ። እሱ ከይኣክል ከኣ ተዓሚፃ ኢሉ እቲ ሓደ ሓዉ ነቲ ዓማፂ ከኣ ቀቲልዎ። ኣምኖን ከኣ ኣብ ቤቱ መይቱ። ዳዊት እህ ይብል ኩሉ ግዜ እህ፣ ምኽንያቱ ዓወቱ ጥራይ ከነንብብ ኣይግብኣናን እዩ። መጽሓፍ ቅዱስ ዝገርመኩም ዳዊት እህ ዝብሎ ነገር ብዙሕ ነይርዎ እዩ። እንደገና ኸዓ ኣቤሴሎም ወዱ ኸዓ ናብ ዓሰርቲኤን ኣንስቱ ኣትዩ ኣብ ቅድሚ ህዝቢ እስራኤል ኣነዊርወን። ከመይ ዓይነት ሓዘን ይሓዝን ነይሩ ኢልኩም ትሓስቡ ዳዊት? ወዱ ተሓቢኡ ኣይኮነን ገይርዎ። ድንኳን ተኺሉ ህዝቢ እስራኤል ብምሉኡ ኣኪቡ እዩ ኣብ ቅድሚ ኩሉ ህዝቢ ገይርዎ። ዳዊት ተሓጒሱ ይኣቱን ይወፅእ፣ እህ እህ፣ ኣብ ውሽጡ ይደሚ ነይሩ እዩ። ዳዊት ንሳኦል ምቕታሉ ጥራይ ከይመስለኩም ዝነብሮ ዝነበረ ናብራ ናይ ንብዓት ናብራ እውን ይነብር ነይሩ እዩ። እህ እውን ይብል ነይሩ እዩ። ይበኪ እውን ነይሩ እዩ። ይነብዕ ነይሩ እዩ። ከቢድ ነገር እዩ ተሸኪሙ። ዝዓመፀሉ ጸላኢ ኣይኮነን፣ ተማሪኹ ኣይኮነን፣ ብገዛእ ውሉዱ እዩ ተዓሚፀን ኣንስቱ። ከመይ ከቢድ መስለኩም? ብድሕሪኡ እውን እዚ ውሉድ እዚ እውን ተቐቲሉ ውግእ ኮይኑ ተንጠልጢሉ እውን መይቱ። እዚ ሰብኣይ እዚ ብብዙሕ መከራ ዝሓለፈ ሰብኣይ እዩ። ኣብ ዓለም ከለና መከራ ኣሎ። ጸበባ ይሕለፍ እዩ። ሰብ ብጸበባ እንድሕር ትሓልፉ ኣለኹም ኮይንኩም በይንኹም ኣይኮንኩም። ዳዊት ብጸበባ ሓሊፉ እዩ። ዳዊት ኩሉ ሻዕ እቲ ዓወት ጥራይ እናረኣና፣ እቲ ዓወት ጥራይ እናረኣና፣ ዳዊት ግን ዘመኑ ብምሉኡ መዛሙራቱ ክትርእይዎ ከለኹም፣ ኣቲ ነፍሰይ ንምንታይ ኢኺ ትህውኽኒ? ንምንታይ ኢኺ ትህውኽኒ? ምኽንያቱ ብዙሕ እህ ዘብል ነገር ነይርዎ፣ ልቡ ዘድሚ ነገር ነይርዎ፣ ካብ ሰባት ዘሕብእ ነገር ነይርዎ። ሎሚ ብዙሕ ነገር ክህልወና ይኽእል፣ ካብ ሰባት ዘሕብእ፣ ምስ ሰባት ሰላም ከይንበሃል፣ ወላ ኣብ ቤት እግዚኣብሔር ዘህድመና ነገር ምኽንያት ክህልወና ይኽእል እዩ። ኣብቲ ውሽጥና እንነብዓሉ፣ ኣብቲ ውሽጥና እንፈልጦ ገለ ነገር ስለ ዘለና፣ ዝኸብደና ስለ ዘለና፣ ዘህድመና ነገር ቁስሊ ክህልወና ይኽእል እዩ ኣሕዋተይ። በይንና ግን ኣይኮንናን። ህዝቢ ኣምላኽ፣ መጽሓፍ ቅዱስ እንታይ ከም ትብል ክርእየኩም እየ። ዳዊት ምናልባት ካብዛ ክፍሊ ዘርኣኹኹም፣ ኣብ ጺግላግ ኣንስቱን ደቁን ተማሪኾም ክቐትልዎ ደልዮም። ኣብኡ ካብቲ ክፍሊ ነቲ መጽሓፍ ቅዱስ ከጽንዖ ከለኹ፣ ክሪኦ ከለኹ እንታይ ተረዲእኒ? ዳዊት ንጺግላግ ቅድሚኡ ምዕራፍ 27 ወሪሩ ሒዝዋ ነይሩ ማለት እዩ። ወይ ከዓ ነዞም ህዝቢ እዚኦም ወሪርዎም፣ ብዙሕ ነገር ገይርዎም ስለ ዝነበረ፣ ስለዚ ሕነኦም ክፈድዩ መጺኦም ማለት እዩ። ናይታ ሓደ መዓልቲ መጺኡ ዘጥፍኦም እንደገና ከጥፍእዎ መጺኦም። መጀመርያ ሎማዓንቲ ክብለኩም ዘሎ ኣሕዋተይ፣ ኣብዚ ምድሪ ከለና፣ ከነገልግል ከለና፣ ክንጽሊ ከለና፣ ንሰባት ክንምስክር ከለና፣ ክንልግስ ከለና፣ ኣብ ቤት እግዚኣብሔር ብዝተፈላለየ ነገር ክንተግህ ከለና፣ ክብሪ ኣምላክ ከነንጸባርቕ ከለና፣ ዲያብሎስ ብዙሕ ስለ ነቑስሎ ሕነ ክፈዲ ከም ዝመጽእ ኣይትረስዑ። ክዋግኣካ ክመጽእ እዩ። ክዋግኣካ ክመጽእ እዩ። ብዙሕ ክትዋግኦ ከለኻ፣ ብዙሕ ከተቑስሎ ከለኻ፣ ዓንቲ ወይ ከምልኹ ከለዉ፣ ኣዒንትኹም ድሕር ተኸፊቱ ኣሕዋተይ፣ ከምልኹ ከለዉ፣ ክመርሑና ከለዉ መዘምራን ብዙሕ ግዜ ኣብ ውሽጥኹም እንታይ ይስማዓኩም ኣይፈልጥን፣ ግን ኣነ ዓወት ይስማዓኒ። ክብሪ ናይ እግዚኣብሔር ክግለጽ ከሎ ይስማዓኒ። ጸላእትና ክቕጥቀጡ ከለዉ ይስማዓኒ። ጸላእትና ክእሰሩ ከለዉ ይስማዓኒ። ክሳደዱ ከለዉ ይስማዓኒ። ጸላኢ ስቕ ኢሉ ዝርኢ ከይመስለኩም። ንኹላህና ክንተግህ ከነገልግል ከለና፣ ልክዕ እዞም ሰብ ኣማሌቃውያን ሕነ እዮም ክፈድይዎ መጺኦም። ሕነ ዝፈዲ መንፈስ ኣሎ ማለት እዩ። ሕነ ዝፈዲ መንፈስ ኣሎ። ንዓና ክርዳኣና ዘለዎ ከም መንፈሳውያን ከነገልግል ከለና፣ ክንጎይ ከለና፣ ንጸላኢ ክንጻብኦ ከለና፣ ጸላኢ ብድኻምና ክመጽእ እዩ። ንዳዊት ግንባር ንግንባር መጺኦም ክዋግእዎ ኣይክእሉን እዮም። ግን ድኹም ኣሎ ጎኒ፣ ኣንስቲ ቆልዑት ኣለዋ። ናብኡ መጺኦም ከጥቅዕዎ ይኽእሉ እዮም። ድኹም ጎንኻ ደልዩ ጸላኢ ክዋግኣካ ስለ ዝኾነ፣ ድኹም ጎኒ ከይህልወካ ምእንቲ ኩሉ መዓልቲ ክትከላኸል ኣለካ ማለት እዩ። ዳዊት ሓለውቲ ክገብር ነይርዎ፣ ሓለውቲ ከቁም ነይርዎ፣ ድኹም ጎኒ ክገድፍ ኣይነበሮን። ርኢኹም ኣሕዋተይ፣ ብዙሕ ግዜ ዝዋግኣና ኣሎ። ከምቲ ዝበልኩኹም፣ ጸላኢ ክዋግኣካ ክመጽእ ከሎ ድኹም ጎንኻ እዩ ዝርኢ። በታ ድኹም ጎንኻ ብኣይ ዝመጻካ። ንዓኣ ትመስል ካልእ ዳዊት ኣሒቶፌል ዝበሃል ኣማኻሪ ነይርዎ። ኣሒቶፌል ማለት ዝመኽሮ ምኽሪ ኣብ መሬት ኣይወድቕን እዩ። ሓደ መዓልቲ ግን ኣሒቶፌል ካብ ዳዊት፣ ንዳዊት ጠሊሙ ምስ ወዱ ኣቢሴሎም ኮይኑ፣ ደሓር ምስ ኣቢሴሎም ኮይኑ ንኣቢሴሎም እንታይ ክገብር ከም ዘለዎ ክመኽሮ ጀሚሩ። ሕጂ መብዛሕትኡ እዋን ኣይርድኣናን እዩ ስለምንታይ ኣሒቶፌል ኣንጻር ዳዊት፣ ምኽንያቱ ንነዊሕ ዘመን ንዳዊት ዘንገሶ፣ ዘግዝኦ፣ ዘማኸሮ ሰብኣይ እዩ። ሓደ መዓልቲ ግን ተገልቢጥዎ። እቲ ክፍሊ ክንሪኦ ከለና ዳዊት ምስ ኣሳደድዎ፣ ኣቢሴሎም ምስ ኣሳደዶ መጀመርያ ዝፈርሆ ምኽሪ ናይ ኣሒቶፌል እዩ። ናይ ኣሒቶፌል ምኽሪ ኣብ መሬት ኣይወድቕን ስለ ዝኾነ ከምዚ ኢሉ ጸልዩ። ወእግዚኣብሔር ንምኽሪ ኣሒቶፌል ናብ ዕሽነት ክትልውጦ እልምነካ ኣለኹ ኢሉ። ምኽንያቱ ኣሒቶፌል ምኽሩ ቅኑዕ እዩ ማለት እዩ። ግን ኣሒቶፌል ንምንታይ እዩ ተገልቢጥዎ ተልና ጸኒሕ ኢለ ከርእየኩም እየ። ኣሒቶፌል ክማኸር ከሎ ኣብ ካልኣይ ሳሙኤል ምዕራፍ 16:23 ከምዚ ኢሉ፣ በቲ ግዜ እቲ ኢሉ ኣሒቶፌል ዝመኸሮ ዝነበረ ምኽሪ ንቃል ኣምላኽ ከም ምጥያቕ ነበረ። ኩሉ ምኽሪ ኣሒቶፌል ዘበለ ምስ ዳዊት ምስ ኮነ ምስ ኣቢሴሎም ከምኡ ነበረ። እቲ ምኽሩ ንኣምላኽ ምጥያቕን ንኣሒቶፌል ምጥያቕን ከምኡ እዩ ዝቑጸር ነይሩ። ኣሒቶፌል ዝመኽሮ ምኽሪ ፍሉይ ምኽሪ እዩ። እዚ ሰብኣይ እዚ ግን ኣንጻር ዳዊት ኮይኑ፣ ንምንታይ ከም ዝኾነ እታ ተድልየኒ እንታይ ምስለኩም? ሕነ ናይ ምፍዳይ ባህሪ ኣሎ ዝገርመኩም። እምበኣር ሕነ ናይ ምፍዳይ ክብል ከለኹ መበገሲ ጽልኢ ኣሒቶፌል እንታይ ከም ዝነበረ ከብርሃልኩም ክፍትን። ኣሒቶፌል ንምንታይ እዩ ኣንጻር ዳዊት ቆይሙ ሃንደበት ምስ ወዱ ኮይኑ እንተ ደኣ ኢልና፣ ኣሒቶፌል ሓደ ቂም ነይርዎ ኣብ ልቡ። ኣብ ካልኣይ ሳሙኤል ምዕራፍ 23 ቁጽሪ 34 እንታይ ይብል መስለኩም? ኤልያም ዝበሃል ወላድ ነይርዎ ንኣሒቶፌል። ኣሒቶፌል ዓብዪ ማለት እዩ። ኤልያም ፈለጥ ወዲ ኣሒቶፌል እቲ ጎሎናዊ ይብለና። ሕጂ ኤልያም ዝበሃል ውሉድ ነይርዎ። ደሓር ኣብ ካልኣይ ሳሙኤል ምዕራፍ 11 ቁጽሪ 3 ተሪኢኹም፣ ዳዊት ድማ ልኢኹ ብዛዕባ እታ ሰበይቲ ሓተተ። እዚኣ መን እያ? ባሴባ። ባሴባ ጓል ኤልያም ሰበይቲ ኡርያ ሔታዊ ደይኮነትን ከኣ በልዎ ብለና። ሕዚ ንሕዋተይ፣ ሕጂ ባሴባ ጓል ወዱ እያ ንኣሒቶፌል። ጓል ወዱ ስለ ዝኾነት ዳዊት ከኣ ምስ ረኣያ ስምዒቱ ስለ ዝተቆጻጸሮ ነጊሮሞ ክነሶም፣ እዚኣ ጓል ወዱ ንኣሒቶፌል እያ ኢሎሞ። ንኡርያ ከኣ ሰበይቲ እያ ኢሎሞ። ጥራይ ኣምጽኡለይ ኢሉ። ዳዊት ጓል ኣሒቶፌል እያ ኢሎሞ ኣይሓፈረን። ሰይቲ ኡርያ ኢሎሞ ኣይሓፈረን፣ ጓል ወዱ ማለት እዩ። ብስምዒቱ ተሳዒሩ ማለት እዩ። ትፈልጡ ኢኹም፣ ስምዒት ክንገዝኦ ተዘይክኢልና ዘይንደልዮ ነገር ካብ ዓቕምና ንላዕሊ ፈተና ክእትወና ከም ዝኽእል። እቲ ዝገርም መጽሓፍ ቅዱስና ዳዊት ክንሳሕ ከሎ ኣብ መዝሙር 51 ከምዚ ኢሉ፣ ኣነ ንዓኻ ጥራይ በደልኩ ኢሉ። ብርግጽ ሓጢኣት ክንገብር ከለና እንብድሎ ንእግዚኣብሔር እዩ። እቲ ዝገርም ግን ምስ ኣሒቶፌል ከይዱ ሶሪ ዶ ኢልዎ። ሪኢኹም፣ መብዛሕትኡ እዋን ኣነ ንስኹም እንጋገዮ ኣበይ ኣሎ መስለኩም? ንሰብ ዝበደል ንኣምላኽ ምሕረት ሓቲተዮ እምበር፣ ንሓወይ ዝጎዳእኽዎ ግን፣ ንሓፍተይ ዝበልክዋ ነገር ግን፣ በይነይ ኣብ ገዛ ተነሲሐ ንእግዚኣብሔር፣ ምስ እግዚኣብሔር ወዲኦ እየ። ሓፍትኻ ሓዚንልካ ተሎ፣ ሓዚና እንተላ ኮይና፣ ሓውኻ ጉሂልካ እንተ ደኣ ኣሎ ኮይኑ፣ ምስ ኣሒቶፌል ኮፍ ኢሉ፣ ምስ ኣሒቶፌል ነገሩ ዝፈትሐ ኣይመስልን እዩ። ስለዚ ድማ እዩ ሽዑ ኣቤሴሎም ዘሎ ሰብ እስራኤልን ካብ ምኽሪ ኣሒቶፌል፣ ሕጂ ምኽሪ ኣሒቶፌል፣ ኣሒቶፌል ኣንጻር እስራኤል፣ ኣንጻር ዳዊት ዝኾነሉ ምኽንያት፣ እቲ ቀንዲ ምኽንያት ጓል ወዱ ዳዊት ስለ ዝዓመጻ፣ ድሓር ከኣ ሰበይቱ ስለ ዝገበራ፣ እዚ ነገር እዚ ኣብ ልቡ ቂም ነይርዎ። ስለዚ ሓደ መዓልቲ መጽሓፍ ቅዱስ ሕነ ምፍዳይ ናተይ ኢሉ ኣሎ እግዚኣብሔር። ኣምላኽ ባዕሉ ሕነ እናፈደየ ከሎ፣ ኣሒቶፌል ግን ከም ንሪኦ ተገልቢጡ እንታይ ክገብር ጀሚሩ? ምስ ወዱ ኮይኑ ንወዱ ከለዓዕሎ ጀሚሩ። ንወዱ እውን ዳርጋ ኣዐዊትዎ። እቲ ዝገርመኩም ንወዱ ዝመኸሮ ምኽሪ እንታይ ነይሩ ምስልኩም? ሕጂ ኣቦኻ ምስቶም 10,000 ዝኾኑ ኣብ በረኻ ደኺሙ ኣሎ ኢሉ። ቁሩብ ሰራዊት ሒዘ ክኸይድ እሞ ናይ ሓቂ ከኣ ነይራሳ። ለምባባ ኢሎም ከለዉ ነቲ ሰራዊት ክነሰንብዶ ንዕኡ ከኣ ኣነ ኢሉ። ኣብቲ እንግሊዝኛ ብፍላይ "I will personally kill him" እዩ ዝብል። ኣነ ባዕለይ ክቐትሎ እየ ይብል ኣብ ትግርኛ። ኣብ እንግሊዝኛ ኸ "I will personally kill him." ምኽንያቱ ቬንዳታ ኣለዎ፣ ኣብ ውሽጡ ኣለዎ ናይ ቀደም። ስለዚ ባታ ዓወት ከረጋግጻ ኢሉ። ዳዊት ግን እታ ጸሎት እንታይ ነይራ? ምኽሪ ኣሒቶፌል ከንቱ ግበሮ፣ ናብ ዕሽነት ለውጦ ኢልዎ እንድዩ። ስለዚ እቶም ህዝቢ መጎስ ስኢኑ ቁኑዕ ምኽሪ እናመኸረ ከሎ ምኽሪ ናይ ኣሒቶፌል ቁኑዕ ኣይኮነን ስለ ዝበልዎ፣ እዚ ሰብኣይ እዚ ትምክሕተኛ ስለ ዝነበረ ሓደ፣ ካልኣይ እውን እቲ ውፅኢት ፈሊጥዎ ክኸውን ይኽእል እዩ። ገዝኡ ኸይዱ ቤቱ ኣስተናቢሩ ተሓኒቑ መቶ ብለና። ተተልየን እንታይ ይመስለኩም? ሕነ ክፈዲ ዝትንስእ መንፈስ ኣሎ። እንተ ደኣ በዲልካዮ፣ እንተ ደኣ ተንኪፍካዮ፣ እንተ ደኣ ሃሪምካዮ ክንጽሊ ከለና እናሃርመሎ ኩሉ መዓልቲ ክንተግህ ይግባአና። ዳዊት ኣበይ ተጋጊ ይመስለኩም? ዝሕልው ኣብ ካልእ ግዜ ዝሕልው ይገድፍ ነይሩ። ዝሕልው ምኽንያቱ ኩሉ መዓልቲ ገዲፍካዮ እንተ ደኣ ኸይካ ዲያብሎስ ድኹም ጎኒ ናትካ ርእዩ ከጥቅዓካ እዩ። ኣብ ቤት እግዚኣብሔር እዳውካ ልዕልካ ክትጽሊ ከለኻ፣ ከተምልኽ ከለኻ፣ ከተማልድ ከለኻ፣ ክትጎይ ከለኻ፣ ክትልግስ ከለኻ ጸላኢ ኣይፈትዎን እዩ ኣሕዋተይ። ጸላኢ ብድኹም ጎንኻ እዩ ዝለዓለካ። ኢንፋክት ጸላኢ ናይ ሲምሶን ቃል ክወስደልኩም ብኣርሕኻ ገይሩ እዩ ዝሓርስ። ብኣርሕኻ ገይሩ እዩ ዝሓርስ። ዳዊት ነዚ ስለ ዘስተውዓለ ኣብ መዝሙር 55 ከምዚ ኢሉ፣ "ዝጻረፈኒ ጸላኢ ኣይኮነን" ኢሉ፣ "እንተዝኸውንሲ ምተዓገስኩ" ኢሉ። ዝለዓለኒ ዘሎ ከውድቐኒ ዝትንስእ ዘሎ ጸላኢ ኣይኮነን። ዲያብሎስ ጸላኢኻ ኮይኑ ይኮነ ዝመጽእ ነገር ግን ኢሉ ራእይዎ ሕጂ ኣብኡ። ዝዕበየለይ ዝጸላእኒ ኣይኮነን፣ እንተዝኸውንሲ ምተሃባእኩ ኢሉ። ጸላእየይ ብደገ መጺኡ። ዲያብሎስ ሕጂ ብዙሕ ግዜ ቀርኒ ሒዙ ተዝመጽእ ምተዋጋእናዮ፣ ምሰበርናዮ። ነገር ግን ኢሉ፣ ግናኸ ማዕረይ መሓዛይ፣ ማዕረይ መሓዛይ ፈታውየይ ዝነበርካ ሰብኣይ ንስኻ ኢኻ ኢሉ ዝገበርካዮ። ንሕና ብጥዑም ምኽሪ ሓቢርና ወዓልና፣ ኣብ ቤት ኣምላኽ እውን ምስ ኣኼባ ንመላለስ ነበርና። እከይ ኣብ ማሕደሮምን ኣብ ውሽጦምን ኣሎ እሞ ሞት ብድንገት ይምጻኣዮም፣ ብህይወቶም ከለዉ ኸዓ ናብ ሲኦል ይውረዱ። ኣሒቶፌል ንኣብነት መማኽርቱ ምስኡ ዝድቅስ ዝነበረ፣ ምስኡ ዝውዕል ዝነበረ እዩ ተገልቢጥዎ። ዲያብሎስ ክፍትነካ ከሎ ብቐረባኻ እዩ ዝፍትነካ ማለት እዩ። በቲ ንዓኻ ዘሕመካ፣ ኣዝዩ ዘሕመካ፣ ክሰብረካ ዝኽእል፣ ተስፋ ዘቑርጸካ። ስለዚ ድማ ንዳዊት ኩሎም እቶም ህዝቢ ዝነደዱ ካብኣቶም ገለ ሰባት ተዝሞቱ ነይሮም ከምኡ ኣይምኾኑ። ንውግእ ዝተሰለፉ ክሞቱ ምእንቲ እዮም። ኣድላይ ተኾይኑ መስዋእቲ ክኸፍሉ ምእንቲ እዮም። ነገር ግን በታ ትሕሞም በንስቶም ብደቆም ብኡ ስለ ዝመጾም ብምረት ሓይሊ ክሳብ ዝስእኑ ከልቅሱ ጀሚሮም። ህዝቢ ኣምላኽ ዲያብሎስ ብኣርሕኻ እዩ ዝሓርስ። መጽሓፍ ቅዱስ ኣብ መሳፍንቲ እንታይ ኢሉ ሲምሶን ሕቶ ሓቲትዎም ክምልሱ ኣይከኣሉን። ደሓር ግን እቶም ፍልስጤማውያን ናበዮም ከይዶም ተልኩም? ናብ ሰበይቱ። ንሰበይቱ ከይዶም ብሓዊ ከነንድደኪ ኢና ኢሎም፣ ንዓኽን ንቤትክን ኢሎም መሰፈራርህዋ፣ ንሳ ከዓ መሰጨነቐቶ ነጊርዋ ይብለና። ምስ ነገራ ድማ ንሳ ድማ እሳቶም ድማ ነጊሮሞ እቲ መልሲ፣ ካብ መዓር ዝጥዕም የለን፣ ካብ ኣንበሳ ዝሕይል የለን ምስ በልዎ፣ ብኣርሐይ እቲ ዘይተሓርሱሲ ኣይምፈለጥኩሞን ነርኩም ኢሎም። ዲያብሎስ ብኣርሐኻ እዩ ዝሓርስ። ብቐረባኻ እዩ ዝመጻካ፣ በታ ትሕመካ፣ በታ ክሰብረካ ዝኽእል፣ በታ ዘድንነካ ብኣ እዩ ዝዋጋእካ። ስለዚ ድማ ኢና ዝምረር ሰብ መን ይመስለኩም? በታ ትሕሞ፣ በታ ትምክሕቱ ኣነ ኢሉ ዝምክሓላ እንድሕር ሴራቶ፣ እታ ኣነ ኢሉ ዝውከላ፣ እታ በቃ ንሳ ኢሉ ሰብራ ጸላኢ ይመጽእ። በታ ቀረባ ንዓ እዩ፣ ኢንፋክት ብድሕሪኡ እንተሪእናዮ ሲምሶን ኣይተማሃረን። ዝገርመኩም ጨጉሩ ዘላጸየቶ እውን ደሊላ እያ። ጸላእቱ ፍልስጤማውያን ገጽ ንገጽ መጺኦም ከሰንፍዎ ኣይክእሉን እዮም፣ ክኣስርዎ ኣይክእሉን እዮም፣ ተዋጊኦም ክስዕርዎ ኣይክእሉን እዮም። ነገር ግን ብኣርሕው ክሓርሱ ግን ይኽእሉ እዮም። ንደሊላ እንታይ ገይሮማ? ደሊሎማ፣ ኣታሊሎማ። ደሓር ደሊላ ስለ ዝተታለለት ድማ ብሰንኪ ደሊላ ሲምሶን ርእሱ ተላጽዩ ይብለና። እቲ ሓሳበይ እንታይ ይመስለኩም? ንነፍሲ ወከፍና ሰብኣይ ሰበይቲ፣ ሓው ሓፍቲ፣ ንእሽተይ ዓብዪ ዝተመረርና ንኸውን መዓት መስለኩም። ትምክሕትና ክትንከፍ ከሎ እቲ ዘሕመና እቲ ኣነ ኣነ እንብለሉ ንዕኡ እዩ ጸላኢ መጺኡ ይሰብሮ እሞ ዝተመረርና ሰባት ንኸውን። ኣዝዩ ይሕመና፣ ኣዝና ንሓዝን። ናብ እከይ ዝመርሓና ዝገርመኩም ንኣብርሃም ሓንቲ ሽግር ነይራቶ፣ ውላድ ኣይነበሮን። ስለዚ ኩሉ መዓልቲ ዘረብኡ እንታይ እዩ ክጽሊ ከሎ፣ ኣነ በዓል ኣብርሃም፣ ኣልኣዛር በዓል ደማስቆ ንሱ እዩ ዝወርሰኒ። ስለዚ ሰበይቱ ኣጋር ኣይኮነትን ፈቲናቶ። ኣጋር ኣይኮነትን መጽያ ፈቲናቶ። ንኣጋር እንታይ ምበላ? ኣነ እግዚኣብሔር ሓንቲ ሰበይቲ ኣቡን ኣዲኡን ይሓድግ ምስ ሰበይቱ ከዓ ይጣበቕ ሓደ ስጋ ይኾኑ ጽሑፍ እዩ ኢሉ ምኣበያ። ነገር ግን መጽሓፍ ቅዱስና ሰሎሙን ባዕሉ ከምኡ ኢሉ ኣሎ። እታ ኣብ ሕቑፍኻ ትድቅስ፣ ኣብ ሕቑፍኻ ትድቅስ ሰበይትኻ እኳ ኢሉ ኣሎ። ርኢኹም? ኩሉ መዓልቲ ጸላኢ ድኻም ናህና እዩ ዝምዝምዝ ማለት እዩ። ድኻምና ንዓ እዩ ዝምዝምዝ። ስለዚ ድማ ኢና ብኩሉ ክንክበብ ዝግብኣና፣ ኩሉ እንትናና ክንከቦ ዝግብኣና። ሕጂ ብዛዕባ ሰበይቲ ሰብኣይና ክጉን ዝዛረብ ዘለኹ ኣሕዋተይ፣ ዘድልየኒ ግን ድኻምና እዩ። ገለ ድኻም ከይህልወና፣ ብሰብኣይ ከይመጻና፣ ብሰበይቲ እውን ከይመጻና፣ ብቆልዓ እውን ከይመጻና፣ ንኩሉ ክንተግህ ይግብኣና። ክንተግህ ይግብኣና። ክንተግህ ይግብኣና። ክንጽሊ ከለና፣ ክንዝምር ከለና፣ ከነገልግል ከለና፣ ዲያብሎስ ሕነ ክፈዲ ክመጽእ በየን ብድኻምና። ስለዚ ሳራ እንታይ ኢላቶ? ንስኻ ደሓን እቶ ናብ ኣጋር ኢላቶ። በየን ኮይና መጺኣቶ ኢልኩም? ብድኻሙ መጺኣቶ። በታ ርእሱ ለይትን መዓልትን ትዛረቦ ክጽሊ ከሎ በይነ ኢሉ ዝዛረበላ ዝነበረ ሕልሙ በታ ቁስሉ። ብቁስሉ እንድሕር መጺኻዮ ክገብር ይኽእል እዩ ማለት እዩ። ዲያብሎስ ብቁስልና እዩ ክደፍኣና ዝመጽእ። ስለዚ ካብ ቁስሊ ሓራ ክንወጽእ ኣለና ማለት እዩ። መጽሓፍ ቅዱስና ይሁዳ ኣስቆሮታዊ ንጎይታ፣ ጎይታ ባዕሉ እንታይ ኢልዎ? ዓርከይ ኢልዎ። ዓርከይ ኢልዎ። ንጎይታ ዘተሓዞ ይሁዳ እዩ። እቶም ፈሪሳውያን ይኽእሉ ነይሮም ዶ? ምናልባት ይኽእሉ ነይሮም። ነገር ግን ምቹእ ግዜ ይጽበዩ ነበሩ ኣለና። ደሓር ድማ ብምስዓም ዘተሓዞ ይሁዳ እዩ። ይሁዳ ኣስቆሮታዊ ዓርኩ ፈታዊ እዩ። ምናልባት ዳዊት እውን ብመንፈስ ትንቢት ይዛረቦ ክህሉ ይኽእል እዩ። እቲ ፈታዊኡ ንሱ እዩ ሸኾኑ ልዒሉ ማለት እዩ። እቲ ዓርኩ፣ እቲ ፈታዊኡ፣ እቲ ምስኡ ዝበልዐ ሰብ ንሱ እዩ ሸኾኑ ልዒሉ። ዲያብሎስ ክመጻና ከሎ ዝገርመኩም በቲ እንፈትዎ፣ በቲ ዘይተጸበናዮ ጥራይ፣ ብተጸበናዮ ተዝኸውን ቀሊል ምኾነ ገርመኩም። ዳዊት እንታይ ኢሉ ኣሎ? ዝጸርፈኒ ጸላኢ ኣይኮን እንተዝኸውን ሲ ምተሓጎስኩ ኢሉ። ዝዕበየለይ እንተዝጸልኣኒ እንተኾነ እንተዝኸውን ሲ ምተሓባእኩ፣ ጸላኢ እንተዝኸውን ምተሓባእኩ። ጸላኢየይ ግን ኣይኮነን፣ መዳቕስተይ፣ ሓወይ፣ ሓፍተይ፣ ሰብኣየይ፣ ሰበይተይ እያ እዩ ዝብል ዘሎ ማለት እዩ። እቲ ሓሳበይ እንታይ ይመስለኩም ኣሕዋተይ? ዲያብሎስ ድኹም ጎኒ እዩ ዝርኢ ናብ ኣመንቲ። ብምረት ክንነብር ምእንቲ፣ እናበኸና ክንነብር፣ ብቃንዛ ክንነብር ምእንቲ፣ ናህና ድኹም ጎኒ እዩ ዝደሊ። ድኹም ጎኒ ከይህልወና ምእንቲ ክንተግህ ይግባኣና ኣሕዋተይ። እምበኣር ተተድልየና ሕጂ ሎማዓንቲ ክልተ ነገር እያ። እታ ሓንቲ ዳዊት ጨኒቕዎ፣ እታ ጨነቆ ትብል እያ። ዳዊት ኣዝዩ ጨነቆ ምስ ረኣዮ፣ ደቁን ሰበይቱን ኩሉ እቲ ህዝቢ ተማሪኹ ጨኒቕዎ። ኣማኸርቲ ከለውዎ ተበልካ፣ እቶም ከማኽርዎ ዝግብኦም ከዓ ንቕተሎ ይብሉ ኣለዉ። ሎሚ ኣሕዋተይ፣ ኣብ ፈተና ዘለኹም፣ ብማዕበል እትሓልፉ፣ ምረት ዘለኩም ኣሕዋትን ኣሓትን፣ ኩነታትኩም እቲ ምረት ኣሎ፣ ኣብ ልዕሊኡ ከዓ እቲ ክድግፈኩም ዝግብኦ ሓው ወይ ሓብቲ ከዓ ይፈርደኩም ኣሎ ማለት እዩ። ርኢኹም ኣሕዋተይ፣ ንፈርዶም ከይተረዳኣና ንፍርዲ ንቕልጥፍ፣ ንፍርዲ ንህወኽ። ዳዊት ብጀካ ናብ እግዚኣብሔር ናብ ካልእ ክጥምት ምርጫ ኣይነበሮን። ደሓን እኮ ኣጆኻ እግዚኣብሔር ክረድኣና እዩ ዝብሎ ሓደ ሰብ ኣይነበረን። ሎሚ ምናልባት ብመከራ ብጸበባ ክትሓልፍ ከለኻ ምጽእ ኢሉ ኣጆኻ ጎይታ እሙን እዩ፣ ኣጆኻ ጎይታ እሙን እዩ፣ ኣጆኻ እግዚኣብሔር ከሳግረካ እዩ ዝብለካ ሰብ ክህሉ ይኽእል እዩ። ረርኢካ ኣፋጽዩ ኢሉ ዝኸይድ ሰብ ጥራይ ክኸውን ይኽእል እዩ። በቲ ትሓልፎ ዘለኻ ነገር ብውሽጡ ንስኻ ዘለኻዮ ኩነታት ካልእ ክኸውን ይኽእል፣ ልብኻ ካልእ ክኸውን ይኽእል እዩ። ብደገ ርኢናካ ንሕና ግን ንፈርደካ ጥራይ። ኣቱም ህዝቢ ኣምላኽ ክንጥንቀቕ ዝግባኣና መስለኩም? ሰባት ርኢና ክንፈርዶም ምንም ዘይንፈልጦ ነገር ከይረኣና ኣብኡ ኮልና ክንፈርዶም ከለና፣ ኣብ ሓደ ቦክስ ክነእትዎም ከለና፣ ዝጥምትዎ ስኢኖምሲ ንመን ክትዛረቦ ትኽእል? ወላ ሓደ ንሰማይ ጥራይ ከም ዳዊት ትሓልፉ ሰባት ህልው ኢኹም። ናይ ብሓቂ እየ ዝብለኩም፣ የዒንትኹም ብጀካ ናብ እግዚኣብሔር ምርጫ ዘይብልኩም። ምኽንያቱ ከባቢኹም ዘሎ ሰብ ይፋጸ ኣሎ። ወላ ክትመኽሮ ተበልካሲ ከምዚ ይርዳእካ ኣብኡ ከለኻ ትፈልጦ። ኣብኡ ከሎ ክፈርደኒ፣ ኣብኡ ከሎ ስለዚ ስቕ ኢለ ንውሽጠይ፣ ስለዚ ብውሽጠይ ጥራይ ክበኪ፣ ልብና እናዘመርና ንበኪ። ዝገርመኩም ኣብ ማእከል ህዝቢ እናሰሓቕና ይበኪ። ክዳንና ጻዕዳ፣ ልብና ግን ጸሊም፣ ብሓዘን ማለት እዩ። ምኽንያቱ እግዚኣብሔር ጥራይ፣ ኣንታ እግዚኣብሔር ክሳብ መዓስ እንዳበልና ዝጠርዕ ብዙሓት። ክገርመኩም እግዚኣብሔር ግን እሙን እዩ ኣሕዋተይ። እዛ ቃል እዚኣ ያጻር ዝብል ናይ እብራይስጥ ቃል እዩ። እቲ ኣዝዩ ጨነቆ ዝብል ዘሎ ናይ ዳዊት ቃል ኣዝዩ ፈርሀ ዝብል ቃል እዩ። ሓደ ካብቲ ፍርሑ ዝተለዓለ ኣእጋሩን ኣእዳዉን ራዕ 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 ኢልዎ ማለት እዩ። ሎሚ ኣቱም ህዝቢ ኣምላኽ ገሌና ካብዚ ኩነታትና ዝተለዓለስ ብፍርሂ እናኣቱ ራዕ ራዕ እናበለና ራዕ ራዕ ዝሓዝናዮ ንባዕሉ ዘይንኣምኖ ብፍርሂ ዳዊት ኣእጋሩን ኣእዳዉን ክዋቃዕ ጀሚሩ። ምኽንያቱ ወላ ሓደ ረዳኢ የብሉን። ምስኡ ዘለዉ ኣንጻሪኦም፣ ጸላእቱ ኣንጻሪኦም በይኑ እዩ ኮይኑ። ሎሚ ጸላኢ ኣንጻርና እዩ። እቶም ምሳና ዘለዉ ኸዓ ከይተረድኦም ኣንጻርና እዮም። በይንና ክንከውን፣ በይንኻ ክትከውን፣ በይንኻ ክትከውን ትኽእል ኢኺ። ተጨነቐ ማለት እዩ። ዲስትረስ ኮነ ማለት እዩ። ብዙሕ ጸቢቡ ዕግት ኢሉ ማለት እዩ። ከርእየኩም እየ ሓደ ብሓደ። ሓሳቡ ኣዕገርገሮ ማለት እዩ። ሓሳቡ ኣዕገርገሮ፣ ክቆጻጸሮ ክሳብ ዝስእን ሓሳቡ ኣዕገርገሮ። መገዲ ሓጺርዎ፣ ምብጻሕ ስኢኑ፣ ምውጻእን ምእታውን ምስኣን ማለት እዩ ኣሕዋተይ። ሎሚ ኣይፈልጥን ህዝቢ ኣምላኽ ካብቲ እናሓልፎ ተላዕለ ፍርሂ ዝስማዓና፣ ራዕራዕ ዝብለና፣ ዝጨንቀና፣ ንምስጋሩ እምበር ዶ ክሓልፋ እየ? 2020 እምበር ዶ ክሓልፋ እየ? እምበር ዶ ጽባሕ ክትመጽእ እያ? እምበር ዶ ዝመጽእ ዘሎ ሰሙንስ ክርኢ እየ? ዝመጽእ ዘሎ ወርሕስ እምበር ዶ ክርኢ እየ ኢልና ኣዚና እንጭነቕ ሰባት ክንህሉ ይከኣል እዩ። ካብ ፈተናን ካብ ማዕበልን ዝተላዕለ ዝተወለድናሉ መዓልቲ ክንረግም እናሓድር ሰባት ክንህሉ ይከኣል እዩ ኣሕዋተይ። ዳዊት፣ ኢዮብ ማዕበል ምስ መጾ ምስ ተፈተነ ዝተወልደላ መዓልቲ ወዲ ተወሊዱላ ዝተባህለት ለይቲ ርግምቲ ትኹን ኢልዋ። ነታ ለይቲ እቲኣ ርግም ውዒልዋ። ምኽንያቱ ዝነበሮ ኣብ ውሽጡ ምረትን ጭንቀትን ጸበባን ብቓላት ክገልጾ ይከኣል። ሎሚ ስለ ዘየማኸሩና፣ ስለ ዘይሰማዕናዮም፣ ልቦም ስለ ዘየንበብናዮም እምበር ብዙሓት ብዙሓት ኣሕዋትን ኣሓትን ልቦም ዝበኪ፣ ስኖም ዝስሕቕ ልቦም ግን ዝበኪ፣ ደው ዝበሉ ዝመስሉ ግን ተሰብሩ ዝወደቑ፣ ጥዑያት ዝመስሉኻ ዝተቐዱ ወላ ሓደ ዘይተረፎም፣ ለይትን መዓልትን ዝበኽዩ ዝብሉ ኣለውና። ናይ መንፈስ ምስክርነት ኣለና። ያዕቆብ እዚ ቃል እዚ፣ እዚ የጻር ዝበሃል ቃል፣ ሳኦል ሓዉ ክመጽእ ከሎ ንያዕቆብ፣ ኤሳው ክመጽእ ክቕበሎ ክመጽእ ከሎ መጽሓፍ ቅዱስ ሽዑ ያዕቆብ ኣዝዩ ፈርሀን ተጨነቐን ዝብል የጻር ኮይኑ ኣዝዩ ፈርሀ። ምኽንያቱ ኤሳው መጺኡ ንዓይ ንደቀይን ከጥፍኣና እዩ፣ ሕነ ክፈዲ እዩ ምስ በለ ዝሕዞን ዙር ኣዝዩ ፈርሀን ተጨነቐን። ምስኡ ዝነበሩ ሰብን ዝነበሩ ሰብን ጠለ በጊዕን ኣሓን ኣግማልን ድማ ኣብ ክልተ ጋንታ መቐለ። ኣብ ክልተ ጋንታ ዝመቐሎም እዚ እንተጠፍአ እዚ ተርፍ ኢሉ እዩ። ብህይወት ዝተርፍ ኣይመሰሎን። ኣነ ክመውት እየ፣ ካብዚኦም ግን ሓደ ጋንታ ተተሪፉ ወላ ደሓን ኢሉ እዩ። ግን ኣዝዩ ፈሪሁን ተጨኒቑን። ህዝቢ ኣምላኽ ኩሉ ሰብ ኮፍ ስለ ዝበለ ደሓን ክመስለኩም ይኽእል እዩ። ኩሉ ሰብ ክስሕቅ ከሎ ልቡ ዝስሕቅ ዘሎ ክመስለና ይኽእል እዩ። ብዙሕ ሰብ ግን ኣሎ ልቡ እናተጨነቐን እናተፈርሀን ዝኣቱን ዝወፅእን ሰብ ኣሎ ኣሕዋተይ። ኩሉ መዓልቲ ዓያሹ ክንከውን ኣይግባኣናን እዩ። ንሕና ስለ ዝተሓጎስና ኩሉ ሰብ ሕጉስ ይመስለና። ትፈልጡ ዲኹም እንታይ ኢሎሞ ኣብ ዓድና ክምስሉ ከለዉ፣ ኣብ ከብዲ ጽጉብ ጥሙይ የለን። ንሕና ክንሕጎስ ከለና ዓለም ሙሉእ ዝተሓጎሰት ክገርመኩም ብዙሕ ሰብ ሽዑ ኢና ክንሓስብ ዝግብኣና። ክንደይ ዝጓሃየ ኣሎ፣ ክንደይ ልቡ ተሰብረ ኣሎ፣ ክንደይ ዝበኪ ኣሎ፣ ክንደይ ዝሓዝን ኣሎ ኢልና ክንሓስብ ዝግብኣና። ግን ዓያሹ ስለ ዝኾንና ኣይንሓስቦን ንኾን ኣይፈልጥን። ኣዚኻ ምፍራህን ምጭናቕን ንዓኣ ትመስል። ኣብ መሳፍንቲ 2:15 እንታይ ይብል? ከምቲ እግዚኣብሔር ተዛረቦም፣ ከምቲ እግዚኣብሔር ዝመሓለሎምን ናብ ኩሉ ዝኸድዎ ኢድ እግዚኣብሔር ንሕሰም ኣብኦም ነበረት እሞ ብዙሕ ጸበቦም ማለት እዩ። ሕጂ እዚ ቃል ኣብቲ ላዕሊ ተንቢብኩሞ ሓደ ክፍሊ ኣቐሚጠ ኣለኹ። እንታይ እዩ ዝብል? ንእግዚኣብሔር ዘይፈልጥ ትውልዲ መፅዩ። ንኣምላኽ ዘይፈልጥ ትውልዲ ስለ ዝመፀ ንእግዚኣብሔር ኣምልኾ ሓዲጉ፣ ኣምልኾ ጣዖት ምስ ተኣታተወ እግዚኣብሔር ከዓ ኣፅቢብሎም። ስለዚ ብዙሕ ፀቢብዎም ዝብል ዘሎ ኣብ ብዙሕ መከራን በቃ ርእሶም ክሳብ ዝፀልኡ ኣብ ምረት ክነብሩ ጀሚሮም ማለት እዩ። ስለዚ ብትግርኛና ኣዝዩ ፈርሐን ተጨነቐን ኣዝዩ ጸበቦ ዝብል ቃል ነዛ ሓንቲ ቃል ተተርጒመን ኣለዋ። ክልቲኤን የጻር ዝብላ ናይ እብራይስጥ ቃል እየን ዘለዋ። ንክልቲኤን ኣዚኻ ምጭናቕ፣ ኣዚኻ ምፍራሕ፣ ኣዚኻ ምርዓድ ክጸበካ ክጽልምተካ ከሎ ንሱ እዩ ኮይኑ ዳዊት። ዳዊት ጸቢብዎ፣ ጸልሚትዎ፣ ተጨኒቑ። ከምቲ ዓንተወይ ዝበልናዮ ንሓፍቱ ኣምኖን ከነውራ ከሎ ምስ ፈተዋ እንታይ ዝብል? ብምኽንያት ሓፍቱ ታማር ክሳብ ዝሓምም ሓሳቡ ኣዕገርገሮ ዝብል። እዛ ቃል እዚኣ እውን የጻር ዝብል ናይ እብራይስጥ ቃል እያ። ሓሳቡ የዕገርጊርዎ፣ ዓይኒ ላዕሊ ዓይኒ ታሕቲ ኮይኑ ተጨኒቑ። ስለዚ ድማ እየ ንኹለን ኣብ ትግርኛ ዘለዋ ምፍራሕ፣ ምርዓድ፣ ምጭናቕ፣ ምጽባብ፣ ሓሳብካ ምዕግርጋር ኢለ ተርጒመያ ዘለኹ። እቲ ዝገርም እዛ ቃል እዚኣ ከምኡ ጥራይ ኣይኮነትን። ኣብ ኢዮብ 18:7 ስጉምቱ ሓይሉ ይሓጽር፣ ምኽሪ ርእሱ የውድቕ ዝብል ምስጋር ክትስእን ከለኻ፣ ስጉምትኻ ክሓጽረካ ከሎ፣ ምኽኣል ክትስእን ከለኻ፣ ምኽኣል ምስኣን፣ ምሕጻር፣ ምድካም፣ ምሕላል ማለት እዩ። ስለዚ ዳዊት ተሓሊሉ፣ ተጨኒቑ፣ ጸቢብዎ፣ ፈሪሁ፣ ርዒዱ። ሎሚ ብሰንኪ እናሓልፎ ዝተፈላለየ ማዕበላት፣ ናይ ስድራ ክኸውን ይኽእል እዩ፣ ናይ ሓዳር ክኸውን ይኽእል እዩ፣ ናይ ህይወት ክኸውን ይኽእል እዩ። እንፈርህ፣ እንርዕድ፣ እንጭነቕ፣ እንስከፍ፣ ዝጸበና ብምሉእና ዳዊት ቅድሜና ሓሊፍዎ እዩ። ካብ ዳዊት ክንመሃር ይግባኣና። ካብ ኢዮብ ሓንቲ ቃል ከንብበልኩም፣ 20:22 ደሓር ናብታ መፍትሒተይ ክኸይድ። ኣብ ምልኣት ሃብቱ ይጸቦ ዝብል፣ እታ ከምቲ ዝበልኩም ምጽባብ ማለት ስለ ዝኾነት ንዓዓ ጸቢብዎም ዝብል ኢለኩም ኣለኹ፣ ሓሳብ ምዕግርጋር ኢለኩም ኣለኹ። ነገር ግን ዳዊት ኣብዚ ኩሉ ኩነታት ከሎስ እንታይ ገይሩ? እንታይ ገይሩ? ናብ ሰብ ድዩ ከማኽር ከይዱ? ተስፋ ቆሪጹ ከም ናእሚ ድዩ ሽመይ ቀይሩለይ ኢሉ? ማራ በሎኒ ኢሉ ወይ ከዓ መሪርዎ ከጉረምርም ድዩ ጀሚሩ? እግዚኣብሔር የለን ኣበይ ገዲፍና ኢሉ ናብ እግዚኣብሔር ድዩ ከጉረምርም ጀሚሩ? ኣሕዋተይ፣ ሓንሳብ ሓንሳብ ብናሓልፎ ነገር ብዙሕ መከራ ክንሓልፍ ከለና ብዙሕ ግዜ ናብ እግዚኣብሔር ነጉረምርም ኢና። ኣንታ እግዚኣብሔር ኣይትሰምዕን ኢኻ፣ ኣይትፈልጠንን ኢኻ ንዓይ፣ ስለምንታይ በዛ ሓልፍ ኣለኹ እንብለሉ ግዜያት ኣሎ። ዳዊት ግን ከምኡ ይገበረን። ጸቢብዎ፣ ጨኒቕዎ፣ ርዒዱ። ኣብዚ ኩሉ ግን ሓንቲ ምስጢር ተሪኣ ኣዲኣቶ። እታ ቃል እንታይ እያ ትብል? ዳዊት ግና ፈሪሑ ክነሱ፣ ርዒዱ ክነሱ፣ ተጨኒቑ ክነሱ፣ ጸቢብዎ ክነሱ። ሎሚ ተጨኒቕና ክንብል ንኽእል ኢና፣ ርዒድና ኣብ ውሽጥና ብኽያት ምረት ክህልወና ይኽእል እዩ። ነልቅስ፣ ዳዊት ኣልቂሱ እዩ። ዳዊት ኣልቂሱ እዩ፣ ዳዊት በኺዩ እዩ፣ ዳዊት ርዒዱ እዩ። ርዒዱ ክተርፍ ግን ኣይፈቐደን። ዳዊት ግና ኣብለና ብእግዚኣብሔር ብኣምላኹ ጸንዐ ዝብል ቃል ኢና ንረክብ። እዚ ቃል እዚ ኣብቲ ናይ ዕብራይስጥ ቃል ካዛክ ዝብል ናይ ዕብራይስጥ ቃል እዩ። እዚ ከዓ ደው ምባል፣ ምብርታዕ፣ ምትንሳእ፣ ምሓዝ፣ ምሕያል፣ ምትራር፣ ምልቃጥ፣ ምትባዕ ማለት እዩ። እዚ ቃል እዚ ኣብ ብሉይ ኪዳን 290 ግዜ ተጠቒሱ ኣሎ። ዳርጋ መብዛሕትኡ ኣንቢበዮ፣ ገሊኡ ገርመኩም፣ ዲያብሎስ ክፍትነካ ክመጽእ ከሎስ ኣጋጢምኩም ደሎ? ብትግርኛ እንታይ ዝበሃል ኣዘራርባ ኣሎ መስለኩም? ኣናቒጽኒ። ምሽ? ኣብ ገሊኡ ዝገርመኩም፣ ከምኡ ኢለ ምተርጎምኳ ነይረ። ዲያብሎስ ምስ ፈተኖስ ኣናቒጽዎ። መሊሱስ ኣናቒጽዎ። መሊሱስ ተሪሩ፣ መሊሱስ በርቲዑ፣ መሊሱስ ቆይሙ። ዲያብሎስ ክፍትነና ክመጽእ ከሎ፣ ከድምየና ክመጽእ ከሎ፣ ኣይንብከ ኣይብለኩም እየ፣ ዘብኪ እንዲና ረኺብና። ንምንታይ በኺኹም፣ ንምንታይ በኺና ኣይብልኒ፣ ዘብኪ እንዲና ንሓልፍ ዘለና። ነገር ግን ኣብኡ ክንተርፍ ግን ፍቓድ ኣምላኽ ኣይኮነን ኣሕዋተይ። እቲ ፈታኒ ስለ ዝፈተነና፣ ገለ ነገር ስለ ዝኾንና፣ ተወዲኡ ከይመስለኩም ተስፋ ኣሎ። ተስፋ፣ ብርግጽ ተስፋ ኣሎ። እዚ ኩነታት እዚ ተወዲኡ እዩ፣ ከተማ ነዲዳ እያ፣ ተወዲኡ እዩ። ነገር ግን ዳዊት ግን ብእግዚኣብሔር ብኣምላኹ ጸንዐ። ህዝቢ ኣምላኽ ኣብ ፈተና እውን ትሓልፉ ተለኹም ኮይንኩም፣ ይጸበኩም፣ ኣዚኹም ከቢድኩም፣ ጸልሚትኩም እንተሎ ኮይኑ፣ ኣብኡ ኮይንኩም እናልቀስኩም፣ እናበኸኹም፣ እናበኸና፣ እናልቀስና፣ እናጉረምረምና ክንነብር ኣይኮነን ፍቓድ ኣምላኽ። ነገር ግን ንትንስእ፣ ኣንቲ ጸላኢተይ ኢልዋ፣ እንተ ወደቅኩ ክትንስእ፣ ኣብ ጸልማት እተቐመጥኩ ኸኣ እግዚኣብሔር ብርሃነይ እዩ። ንዓኺ ግና ከም ጭቃ መገዲ ክረግጸኪ እየ። ዝገርመኩም፣ ክንወድቕ ንኽእል ኢና፣ ብርግጽ ግን ክንትንስእ ኢና። ኣብ ጸልማት ተለና እግዚኣብሔር ብርሃንና እዩ። ስለዚ ምናልባት ብገለ ነገር ስለ ንሓልፍ ዘለና ሓሊፉ ተወዲኡ ከይመስለኩም። ሎሚ የፋጽዩልና ስለ ዘለዉ፣ ሎሚ ጸቢብዎም ስለ ዘሎ ኣብ ጸበባ ክነብሩ ከይመስለኩም ኣሕዋት ኣሓት። ሓደ መዓልቲ ክወግሕ ከሎ እግዚኣብሔር ክረድኦም እዩ። ክወግሕ ከሎ እግዚኣብሔር ክረድኣና እዩ። ኣምላኽ ግን እንታይ ይደልና ኣሎ ምስለኩም ኣሕዋተይ? ንዳዊት ቀሊል ዝነበረ ምስቶም ህዝቢ ከይዱ ከልቅስ፣ ከጉረምርም፣ ናይ ዝሓለፈ ነገር እናዘከረ ቀደም እኮ እናበለ ሰበይተይ ከምዚ እናበለ ከውሪ፣ ግን ዳዊት ግን ተንሲኡ ሓገዝ ደልዩ፣ ሓገዝ ሰብ ግን ኣይኮነን ደልዩ። መጽሓፍ ቅዱስ እዚ ቃል እዚ ኣብ ዘኍልቍ ትብዓት ኢሉ ተርጒምዎ ኣሎ፣ ምሕያል ኢሉ ተርጒምዎ ኣሎ። ካብዛ ኩላ ሓንቲ ጥቕሲ ክጠቕሰልኩም፣ ኣብ ዳንኤል 11:32 ግን እንታይ ኢሉ ጠቒስዎ ኣሎ? ነቶም ነታ ኪዳን ብረሲእነት ዝበደሉስ እናቀባጠረ ከስሕቶም እዩ። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን ኢሉ። ስለዚ ዝገርመኩም፣ ካዛቕ ማለት እንታይ ማለት ይመስለኩም? ንኣምላኹ ዝፈልጥ ሰብ ተንሲኡ ዝብርትዕን ዝገብርን ማለት እዩ። ኣብ ፈተና ዶ ኣለና? ሓቂ። ብጸበባና ንሓልፍ ኣለና? ሓቂ። ዲያብሎስ ዶ ገለ ውዲቕና? ሓቂ። ክኸውን ይኽእል እዩ። ነገር ግን እቲ ንኣምላኹ ዝፈልጥ ህዝቢ ይብርትዕን ይገብርን። ዳዊት ሓንቲ ሚስጢር ነይራቶ፣ ንኣምላኹ ይፈልጦ ነይሩ። ስለዚ ድማ እዩ ነቲ ዝፈልጦ ኣምላኹ መጺኡ ክጥይቆ፣ ክሓቶ ከሎ፣ ፍቓዱ ክሓቶ ከሎ፣ ኣንታ እግዚኣብሔር እንተሰዓብክዎምሲ የርክቦም ዶ ኢሉ። እቲ ቃል እንታይ ይብል እስኪ መስልኩም? ብርግጽ እያ ትብል እታ ቃል። ብርግጽ ከተርክቦም ኢኻ እሞ ሰዓቦም ኢልዎ እግዚኣብሔር። ብርግጽ ከተርክቦም ኢኻ፣ እቲ ምርኮ ከዓ ክትመልሶ ኢኻ እሞ ሰዓቦም። ህዝቢ ኣምላኽ ብገለ ምርኮና ዝተወስደ ይህሉ ኸውን እዩ፣ ዝተበታተነ ነገር ይህሉ ኸውን እዩ። ፋሕ ዝበለና፣ ዘብከየና፣ ኣብ ቅድሚ ሰባት ደው ንምባል እኳ ሓይሊ ዝሰኣናሉ፣ እቲ ዘረባ ክለዓል ከሎ ምሉቕ ኢልና ኢና ንኸይድ። ምኽንያቱ ንዓና ስለ ዝጎድኣና። ንኻልኦት ቀሊል ክኸውን ይኽእል እዩ፣ ንዓና ግን ይጎድኣና። እቲ ዘረባ ክትንከፍ ከማን ኣይንደልዮን ኢና። ምርኮና ተወሲዱ እዩ፣ ፋሕፋሕ ኢሉ እዩ፣ ረሲዕናዮ ኢና፣ ተወዲኡ ኢና ኢልናዮ። ኣቱም ህዝቢ ኣምላኽ፣ ካብ በላዒ ብልዒ ዘውፅእ ኣምላኽ ኣሎ። ካብ በላዒ ብልዒ ከመይ ገይሩ ኣይትበሉኒ። ኣይፈልጥን። ካብ በላዒ ብልዒ ዘውፅእ ኣምላኽ ግን ህያው እዩ። ንዳዊት ኣርኪቡ ሓንቲ ከይተንከፈ ብዝሎ ህያው ኮይኑ ካብ መለሶ ከየጉደለ ጸላእቱ ኣጥፊኡ ብዘሎ ምርኮ ካብ መለሰ፣ እኳ ደኣ እቲ ሒዞሞ ዝነበሩ ንዕኦም ኣሕዲጉ ካብ መለሰ፣ ምርክኡ ካብ መለሰ፣ ሎሚ ኣምላኽና ህያው እዩ ኣሕዋተይ። ህዝቢ ኣምላኽ ንኣምላኽና ንፍለጦ እምበኣር። ሽግር ዘሎ ዓንተ ወይ እውን ኣንቢበልኩም ነይረ፣ ንእግዚኣብሔር ዘይፈልጥ ካልእ ትውልዲ መፂኡ ኢሉ። ንኣምላኽ ኣይፈልጥዎን እዮም። ሎሚ ንኣምላኽ ዳዊት ግን ይወድቕ ይትንስእ ሓቂ እዩ። ብብዙሕ መከራ ሓሊፉ ሓቂ እዩ። ኣብ ቤቱ ውግእ፣ ኣብ ደቁ ውግእ፣ ኣብ ኣንስቱ ውግእ። ከም ትፈልጥዎ ሚካል ሰበይቱ ብዙሕ ውግእ ሓሊፋ፣ መጨረሻ እውን ካልእ ሰብ ተመሪዓ፣ ብዙሕ እዩ ሓሊፉ። ሰበይትኻ ተባሂሉ ወሲድዋ፣ ደሓር ድማ ተመሊሳ ናብ ቤታ ብብዙሕ መከራ ዝሓለፈ እዩ። ዳዊት ግን ንኣምላኹ እዩ፣ ኣምላኽ ብርግጽ ይፈልጦ እዩ። ናይ እግዚኣብሔር ቅልጽም ይፈልጦ እዩ። ናይ እግዚኣብሔር ክእለት ይፈልጦ እዩ። ቅድሚ ናብ ካልእ ምኻደይ ኣሕዋተይ፣ ቅድሚ ምስጋረይ፣ ሎሚ ኣምላኽ ካብ ዕሽነት ክሕልወና ኣለዎ። ንሕና ደሓን ስለ ዘለና ኩሉ ደሓን ኣሎ ማለት ኣይኮነን። ንሕና ተሓጒስና ስለ ንሓድር ኩሉ ሰብ ተሓጒሱ ኣሎ ከይመስለኩም። ንሕና ክንስሕቅ ከለና ዝበኽዩ ኣለዉ። ስለዚ ድማ ኢና ክንጽልየሎም ዝግብኣና፣ ክንድግፎም ዝግብኣና፣ ክንርድኦም ዝግብኣና። ብናቶም ጫማ፣ ብናቶም ዓይኒ፣ ብናቶም ርእሲ ክንሓስብ ዝግብኣና። እኳ ደኣ እንታይ ኢልና ከም ንዛረብ ከማን ንፈልጥ፣ ምኽንያቱ ብርእሶም ስለ እንሓስብ፣ በዒንቶም ስለ እንርኢ። ክጠምዩ ከለዉሲ እግዚኣብሔር ክጸቦም ከሎስ ምስኦም ጸበቦ። እግዚኣብሔር ኩሉ ዝኽእል ክነሱሲ ምስ ጸበቦም ይጸቦ ነይሩ። ክጸቦም ከሎ ኣሕዋትና ምሳኦም ክጸበና ይግብኦ እዩ ኣሕዋተይ። ክጭነቑ ከለዉ፣ ክበኽዩ ከለዉ ክንበኪ ይግብኣና። ዓያሹ ክንከውን ኣይግብኣናን እዩ። ምናልባት ኣብዚ ክፍሊ ሕልፍ ኢለ ምስ ግዜ ዝኸዶ እንታይ እዩ? ዳዊት ክዝርዝሮ ሓሲበ ግዜ የብለይን። እዚ ኩነታት እዚ ክሓልፍ ከሎ ተዛረቦ ኣብ መዝሙር ዳዊት ስለ ዘሎ፣ ከምቲ ዓንተወይ ዝበልኩኹም፣ ሓንሳብ ነፍሰይ ስለምንታይ ትጉሂ፣ ስለምንታይ ኣብ ውሽጠይ ትህውኽኒ ኣለኺ? ንምድሓን ገጸይ ኣምላኸይ ገና ከመስግኖ እየ እሞ ተስፋኺ ኣብ ኣምላኽ ግበሪ ኢልዋ። እቲ ዝሓልፎ ዘሎ መከራ እኳ ኣሎ እኮ፣ ነገር ግን ንምንታይ ትህውኽኒ ኣለኺ? ነፍሱ እንታይ እያ ትብሎ? ተስፋ ቁረጽ፣ ተሰበር፣ ሕዘን፣ ርሓቕ፣ ህደም እያ ትብሎ። ንሱ ግን ነፍሰይ ስለምንታይ ትህውኽኒ ኣለኺ? ተስፋኺ ኣብ እግዚኣብሔር ግበሪ። ንምድሓን ገጸይ ገና ክገርመኩም ዳዊት ንኣምላኹ ዝፈልጥ ሰብ ስለ ዝነበረ ኣብ ሓዘኑ ምስጋና ይፈልጥ ነይሩ። ልቡ ተሰይሩ ከሎ የመስግን። ነፍሱ እናሃወኸቶ ኸላ፣ "ነፍሰይ ኣይትሃውኽኒ፣ ኣነ ንምድሓን ገጸይን ኣምላኸይ ገና ገና ከመስግኖ እየ።" ጸቢብና ደሎ እወ ክጸበና ይኽእል እዩ። ኣብ መከራ ደለና እወ፣ ማዕበል ዶ ከቢብና ኣሎ እወ፣ ገና ገጽ ኣምላኽና እናረኣና ንእግዚኣብሔር ገና ከነመስግኖ ኢና። እስከ ንእግዚኣብሔር ክብሪ ሃብዎ። እስከ ብፈተና እስከ ኣይንተሓዝ ኣሕዋተይ። ፈተና ክሕዘና፣ ጸበባ ክሕዘና፣ ሊሚት ክገብረና ክንዝምር ክንብል ከለና ሲ የዘክረና። ንስኻ ደኣ፣ ንስኺ ደኣ ከመይ ኢልና ዕልል ክንብል? እልል እናተባህለ ከሎስ ንበኪ። ምኽንያቱ ኣብቲ ውሽጥና ዘሎ እግዚኣብሔር። ዳዊት ግን "ኣቲ ነፍሰይ ኣይትሃውኽኒ፣ ጸጥ በሊ፣ ጸጥ በሊ" ኢኻ ትብላ። ምስጋና ክኸውን ከሎ ንእግዚኣብሔር ዝፈልጥ ህዝቢ ክብርትዕን ክገብርን እዩ፣ የመስግን። ምስጋና ዝፈልጥ ህዝቢ ብፁዕ እዩ። የሱስ ጎይታ እዩ። ምስጋና ዝፈልጥ ህዝቢ ብፁዕ እዩ ኣሕዋተይ። ከነመስግን ከለና ኩሉ መዓልቲ ኣብ ጽቡቕ ኣለና ከይመስለኩም። መዘምራን ንስኹም ዲኹም ኩሉ መዓልቲ ክዘሉ ከለዉ ኩሉ ተመላሊኡሎም ድዩ? እንድዒ ባዕሎም መመልሱ ኸዓ። ነገር ግን ዝገርመኩም፣ "ኣቲ ነፍሰይ ጸጥ በሊ፣ ሕጂ ግና ከመስግን እየ።" ዳዊት እቲ ሚስጢሩ እንታይ ይመስልኩም? ኣብ ኩለን ክፍሊ ኣብ ከምዚ ሽግር ከሎ ዝጸሓፈን፣ ብፍላይ ኣብዚ እዋን እዚ ኸማን ምስጋና እዩ ነይሩ። በኸያት ኣይኮነን። እናበኸየስ ገና ከመስግን እየ፣ ገና ከመስግን እየ። ጸቢብኒ ኣሎ፣ ጨኒቕኒ ኣሎ፣ መከራ በዚሕኒ፣ ብደቂ ዓደይ፣ ኣብ ቤተይ፣ ኣብ ከተማ፣ ኣብ ኩሉ፣ ኣብ ስራሐይ፣ ኣብ ኣገልግሎተይ። ነገር ግን ከመስግን እየ። በቲ ዝፈርሃሉ ግዜ ኣባኻ ውከል፣ ብኣምላኽ ንቓሉ ኣመስግኖ፣ ኣብ ኣምላኽ ተወኪለ ኣይፈርህን፣ ስጋኸ እንታይ ክገብረኒ ኢሉ። ገና ፈሪሁ እኳ እዩ ዘሎ፣ ነገር ግን ኣይፈርህን፣ ኣብ እግዚኣብሔር ተወኪለ። ክትፈርህ ከለኻ፣ ከምቲ ዓንተወይ ዝበልኩም፣ ክትፈርህ ከለኻ፣ ክትርዕድ ከለኻ፣ ክጸበካ ከሎ፣ ስጋ እንታይ ከይገብረኒ? ኣይፈርህን እየ፣ ብኣምላኸይ ይተባዕ ኣለኹ፣ ገለ ኣይከውን እየ። ዳዊት ኣብ ጸበብኡ እልል ይብል። ዝገርመኩም የመስግን። ሓደ ብሓደ እየ ክንበልኩም ሓሲበ። የመስግን እልል ካ ይብል። እዛ ክፍሊ እዚኣ ሲ ኣብ መከራ ከሎ ዝጸሓፋ እያ። ብለይቲ እናነቃሕኩ ኢሉ ክሓስበካ ከለኹ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ኣመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ እውን ትድግፈኒ ኣላ። ኣብ መከራ እኮ እዩ ዘሎ። ነገር ግን ለይቲ ክትንስእ ከሎ፣ ኣብ ወጋሕታ ክትንስእ ከሎ፣ ክሓስበካ ከለኹ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ኣመስግነካ። ህዝቢ ኣምላኽ እናሓልፎ መከራ ክኸውን ይኽእል፣ ብብርቱዕ ጸበባት ክንሓልፍ ይከኣል እዩ። ተስፋ ክንቆርጽ ይጸበና ኢሉ ጳውሎስ። ተስፋ ግን ኣይንቆርጽን ኢና። ተስፋ ኣይንቆርጽን ኢና። ተስፋ ምቑራጽ ካብ ኣምላኽ ኣይኮነን ኣሕዋተይ። ክጸበና ይኽእል እዩ፣ ከጨንቐና ይኽእል እዩ። ነገር ግን ወሓይዝ ብልያል ክኸበና ይኽእል እዩ። ቅጽም እግዚኣብሔር ግን ክሰብሮ እዩ። ተስፋ ኣሎ ኣሕዋተይ፣ ተስፋ ኣሎ። ከመይ ገይሩ ይመጽእ ኣይትበሉ፣ እግዚኣብሔር ግን ይኽእል እዩ። እምበኣር ህዝቢ ኣምላኽ ኣብ መወዳእታ ኣብ ማዕበል ክንሓልፍ ከለና፣ ብዙሕ መከራ ክንሓልፍ ከለና፣ ካብ ዳዊት ንመሃሮ፣ ንሕና እውን ክንኮኖ ዘይብልና፣ ኣብ ርእስና ክንውከል ከለና፣ ርኢኹም? ብዙሕ ግዜ ካብ ርእሰይ ጀሚረ፣ ነፍሲ ወከፍና ኣሕዋተይ፣ ካብ ርእሰይ ክጅምር። ብጸበባ ክንሓልፍ ከለና፣ ነቲ ጸበባ ክለዓለልና ኣይንደልን ኢና። ካልእ ኣርእስቲ እዚኣ ኣይተንክፍዋ ኢና ንብል። ምኽንያቱ ባዕለይ ክፈትሓ እየ፣ ባዕለይ ኣለኹዋ። መጽሓፍ ቅዱስ እግዚኣብሔር ንኤርምያስ ከምዚ ኢልዎ ኣብ 17:5፣ እግዚኣብሔር ከምዚ ይብል፣ ኣብ ሰብ ዝውከል ቅልጽሙ ኸኣ ኣብ ስጋ ዝገብር ብልቡ እውን ካብ እግዚኣብሔር ዝርሕቕ ርጉም ይኹን። ሰብ ክብል ከሎ ኣብ ርእስኻ እውን ንስኻ እውን ሰብ ኢኻ። ኣብ ርእሱ ዝውከል፣ ኣብ ሓዉ ዝውከል፣ ኣብ ቤተ ክርስቲያን ዝውከል፣ ኣብ ፓስተራት ዝውከል፣ ኣብ ነቢያት ዝውከል ርጉም ይኹን። ቃል ኣምላኽ እየ ዝዛረብ ዘለኹ። ኣብ እግዚኣብሔር። ኣብ እግዚኣብሔር ትውከል እሞ ርእስኻ ሓራ ትገብራ፣ ሓራ ትገብራ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ውድቕዎ። ባዕልና ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ጾር ዝኸበዶ ናብ የሱስ መጺኡ። ሕሰብዎ እሞ ኣሕዋተይ፣ ጾር ሒዝካ መጺኻስ እስኻ ባዕልኻ ተሸኪምካዮ ክትከይድ፣ ንጎይታ ሃበኒ እናበለካ፣ ወይ ድማ እንታይ ዝበሃል ኣሎ ኣዘራርባ ሰሚዕኹም ትኾኑ ብዛዕባ ሰብ። ኣበይ ሰሚዐዮ? ኣንቢበ ሰሚዐዮ ኣይፈልጥን፣ ግን ሰብ ዝተጨነቐ ከይሕመ ኢሉ ንፈረስ ሰሚዕኹም ኣለኹም። ኣቦን ወድንሲ ይገሹ ነይሮም። ደሓር በቕሊ ነይራቶም። እታ በቕሊ እቶም ሰብኣይ ዓብዪ እዩ እሞ ደሓን ኣነ ክስቀላ ኢሎም ሰቒሎማ ይኸዱ ነይሮም። ደሓር እቲ ሰብ ክሓልፍ ከሎ እንታይ ኢልዎም? ርኢ ኣቢልዎምሲ፣ እቶም ሰብኣይ ክንደይ ክፍኡ። እቲ ቆልዓ ብእግሩ እናኸደስ እሶም ብበቕሊ ይኸዱ ኢሎሞም። ደሓር ኦ ኢሎም ንሶም ወሪዶም ነቲ ቆልዓ ኣስቂሎሞ። ደሓር ክኸዱ ከለዉ ካልኦት ሪኦሞም። ኣንታ እዚ ቆልዓ ክንደይ ርግም ኢሎሞ። እቶም ሰብኣይ ብእግሮም እናኸዱስ እሱ ናብ በቕሊ ይስቀል ኢሎሞ። መጨረሽትኡ ክልቲኦም ሰቒሎሞ ይኸዱ። ክልቲኦም ሰቒሎሞ እንዳኸዱ ከለዉ ዘዝረኣዮም ሰብ እዋይ ክረግሙ፣ እዛ በቕልስ ኣይሓስቡላን ድዮም? መጨረሽኡ ኣቦን ወድን ተሓጋጊዞም ነታ በቕሊ ሓዚሎማ ከይዶም ማለት እዩ። ምኽንያቱ ምርጫውን ስኢኖም ማለት እዩ። ደሓር በቕሊ ሒዞማ ሰኪሞማ እንዳኸዱ ከለዉ ኸ እንታይ ክብል ሰብ ማለት እዩ? እዚኦም ሰብ ጥዑያት ድዮም? ሓንሳብ ሓንሳብ ንበቕሊ ክንሽከሞ ከለና ኢና ንርኢ። ጾርኩም ደርብይዎ እንዳበለና ከሎ እግዚኣብሔርሲ እህ ክንብል ከለና፣ እህ ማለት እኮ ባዕለይ ተሸኪመዮ ኣለኹ፣ ኣነ ኣለኽዎ እግዚኣብሔር ኣይተንግፎ ማለት እዩ። ሓራ ዝወፀ ሰብ እንታይ ዝገብር መስለኩም? ጾሩ ናብ እግዚኣብሔር ደርብዩ። እቲ ወዲ ሓራ ዘውፅኦ ብርግፅ ሓራ እዩ። ህዝቢ ኣምላኽ፣ ወላ ኣቑሳል እውን እንተለና፣ እቲ ኣቑሳል ንጎይታ ምስ ሃብናዮ ንሕና ሓራ ኢና። ብርግፅ ክነግረኩም ኣሕዋተይ ሎማዓንቲ። ብድሕሪኡ ሰባት ተዛሪቦም ኣይንብልን ኢና። ብዘረብኦም ጎዲኦምና ኣይንብልን ኢና። ምኽንያቱ ጾርና ናብ እግዚኣብሔር ሂብና ዝዓረፍና ህዝቢ ኢና። ወይ ድማ ኣይተረድኡንን ኣይንብልን ኢና ኣሕዋተይ። ባዕልና ክንሽከሞ ከለና ግን ንከባኸቦ እንዲና። ጥጦ ነስትዮ፣ ነቲ ሽግር እኳ እዩ። ንከባኸቦ፣ ክዳን ንኸድኖ። ነዚ ጾር እዚ ክዳን ኣይኮነን ዘድልዮ ዘሎ፣ ክሻ ኣይኮነን ዘድልዮ ዘሎ፣ ናብ እግዚኣብሔር ምድርባይ እዩ። ናብ እግዚኣብሔር ደርቢኻዮ ከተዕርፍ እዩ ዘለካ፣ ከተዕርፍ እዩ ዘለካ ሓፍተይ። ኣብ ኢሳያስ 30 ቁጽሪ 2 እግዚኣብሔር ከምዚ ኢሉ፣ ብሓይሊ ፈርዖን ክትሕይሉ፣ ኣብ ጽላል ግብጺ ኸኣ ክትጽግዑ ኢልኩምሲ፣ ናብ ግብጺ ትወርዱ ኣለኹም፣ ግናኸ ንኣፈይ ኣይሓተትኩምን። እስራኤላውያንሲ ሽግር ምስ መጾም፣ ውግእ ምስ መጾም ንፈርዖን ሓግዘና ኢሎሞ። ፈርዖን ከዓ ሕራይ ኢልዎም። ሽዑ ፈርዖን ክሕግዘና ኢሎም፣ ክዋጋኣልና ኢሎም እስራኤላውያን ክንደላቐቑ ጀሚሮም። እግዚኣብሔር እንታይ ኢልዎም? ብሓይሊ ፈርዖን ክትሕይሉ። ብርግጽ ብሓይሊ ፈርዖን ክትሕይሉ። በቲ እዋን እቲ ፈርዖን ሓያል እዩ ነይሩ ብርግጽ። ኣብ ጽላል ግብጺ ኸኣ ክትጽግዑ። ኣሕዋተይ፣ ሎሚ ብርኽ ዝበለ ኣሎ፣ ክሕግዘና እዩ፣ ክኾነና እዩ እንብሎ መዓት ኣኽራን ኣሎ። ኣየጸግዓናን እዩ ኣሕዋተይ እሱ። እሱ ኣይክውለናን እዩ። ኣብኡ ሰላም የለን ኣሕዋተይ። ንዓይ ግና ኣይጠየቕኩምን። ዳዊት ከምኡ ይገበረ፣ ንእግዚኣብሔር ይጠይቑ። ናብ ፍልስጤማውያን ከይዱ ሓግዙኒ ምኽሪ ደለየ። ነገር ግን ናብ እግዚኣብሔር እዩ ጠይቑ። ሎም ኣሕዋተይ ናብ እግዚኣብሔር ንምጻእ። ጾር ይህልወና እዩ ከቢድ፣ ጾር ይህልወና እዩ ከቢድ። ከም ናይ ዳዊት ልብኻ ዝሰብር፣ ተስፋ ዘቑርጽ፣ ተወዲኡ ዘብል። እግዚኣብሔር ግን ካብ በላዒ ብልዒ የውፅእ እዩ። ናብ ኣምላኽ ግን ተስፋ ኣሎ። ህዝቢ ኣምላኽ መዓስ ተስፋ ከም ንቆርጽ ክነግረኩም እየ። ናብ ሰብ ክንጥምት ከለና ሓቂ እዩ፣ ተስፋ ንቆርጽ። ሰብ ዳታ ክገብረልና። ናብ ርእስና ክንጥምት ከለና መጽሓፍ ቅዱስ ኣብርሃም ናብ ስግኡ ክርኢ ከሎ እንታይ ዝገብር ነይሩ? ተስፋ ቆርጽ። ስግኡ እንታይ እዩ? ስግኡን ስጋ ናይ ሳራን ኣሪጎም እዮም። ኣሪጎም እዮም። ናብ እግዚኣብሔር ክጥምት ከሎ ግን ንሱ ኤልሻዳይ እዩ። ህዝቢ ኣምላኽ ናብ እግዚኣብሔር ክንጥምት ከለና ኩሉ ይኽእል እዩ ሽሙ። እምበኣር ኣሕዋተይ ናብ ሰብ እንጽግዖ፣ ተስፋና ኣብ ሰብ እንገብሮ፣ ኣብ ቅልጽምና እንውከሎ ገዲፍና ንእግዚኣብሔር ሂብናዮ ሓራ ንውጻእ። ኣብ ኢሳያስ 31 ቁጽሪ 1 እንታይ ኢሉ እግዚኣብሔር ባዕሉ? እቶም ረድኤት ደልዮም ናብ ግብጺ ዝወርዱ፣ እምንቶኦም በፍራስ ዝገብሩ፣ ኣብ ዓረብያታት ብዙሓት ስለ ዝኾና፣ ኣብ ፈረሰኛታት ድማ ብርቱዓት ስለ ዝኾኑ ዝውከሉ ወይለኦም። ናብቲ ናይ እስራኤል ቅዱስ ግና ኣይጥምቱን፣ ንእግዚኣብሔር ከኣ ኣይደልይዎን ኢሉ። ህዝቢ ኣምላኽ ዳዊት ግን ክዛረብ ከሎ፣ ክዝምር ከሎ እንታይ ኢሉ ዘሚሩ መስልኩም? ንጉስ ኢሉ ብዛዕባ ርእሱ እኳ እዩ። ብሰራዊቱ ኣይድሕን ኢሉ። ብብዝሒ ሰራዊት ኣይድሕን ኢሉ። በፍራሱ ኣይናገፍን ኢሉ። ህዝቢ ኣምላኽ ክእለት ናህና ናይ ኩሉ ሰብ ዓለም ብምሉእ ክእለት ተደሚሩ ኣየድሕነናን እዩ። ብርግጽ ተስፋ ንቆርጽ ዘለና ናብ ርእስናን ናብ ኣሕዋትናን ክንጥምት ከለና እዩ። እቶም ናብኡ ዝጥምቱ ግና ገጾም የንጸባርቕ፣ ኣይሓፍሩን ከኣ እዮም። ስለዚ ኣሕዋተይ የዒንትና ናብቲ ስቑል ክርስቶስ ክንጥምት እንድሕር ጀሚርና ኣይንሰዓርን ኢና። ከምቲ ዳዊት ዝበሎ፣ ዳዊት ግና ብእግዚኣብሔር ብኣምላኹ ጸንዐ። እቲ ብእግዚኣብሔር ብኣምላኹ ዝጸንዕ ህዝቢ ብፁዕ እዩ። እምበኣር ብእግዚኣብሔር ብኣምላኽና ንጽናዕ። ጎይታ እስከ ክብሪ ሃቡ። እግዚኣብሔር ይባርኩም። ካብ ዘለናዮ ሓፍ ኢልና፣ ካብ ዘለናዮ ሓፍ ኢልና ሓደ ክልተ ደቂቕ ክንጽሊ እሞኒ ንጎይታ እስከ ኣረኪብናዮ፣ ኣረኪብናዮ ሓደ ክልተ ደቂቕ ክንጽሊ ኢና እስከ። ነታ ተኣሲራ ዝነበረት ዒሉ ጎይታ ክኸብረላ ፈቲሖም ዘምስሉ፣ ኣነ እውን ብግለይ እሱር እየ ነይረ። የሱስ ክኸብረለይ ተፈቲሐ እየ፣ ካብ ክብሪ ናብ ክብሪ ሰጊረ እየ። ሃሌሉያ! ብየሱሰይ ሓራ ወፂአ፣ በቲ ደሙ ነፃ ወፂአ፣ እቲ ክኸውን እዩ ክርስቶስ ሓራ ኣውፂኡኒ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ብተይ ክዘለሉ እየ። ኣሰይ ንየሱስ ክዝምረሉ እየ፣ ከም ዝተፈትሐት ብተይ ክዘለሉ እየ። ብየሱሰይ ሓራ ወፂአ፣ በቲ ደሙ ነፃ ወፂአ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ዝተፈትሐት። ህዝቢ ኣምላኽ፣ ጸላኢና ኣርዑት ተሸኪምና ክንነብር እዩ ዝደልየና። እህህ እናበልና ክንነብር እዩ ዝደልየና። ኣብ ሓዘን ክንነብር እዩ ዝደልየና። ማቕ ተኸዲንና ክንነብር እዩ ዝደልየና። ሎሚ ግን የሱስ ናብ ማቕና ቀደዶ። ሃሌሉያ! ማቕና ቀደዶ የሱስ። ሃሌሉያ! ጸላኢና ባእና ባህ ኣይበሎ። እህህ ኣይንብልን። ብኣምላኽና ዕሩፋት ኢና። ጾርና ናብ እግዚኣብሔር ደርቢናዮ ኣለና። ዕረፍቲ ወሲድናዮ ኣለና። ኣቲ ጸላኢትና ባህ ይበልኪ። ካብ ውድቀትና ተንሲእና ኢና። እግዚኣብሔር ብርሃንና እዩ። ሃሌሉያ። ነፍሰይ ካብ ሞት፣ ነዒንተይ ካብ ንብዓት፣ ነጋረይ ካብ ውድቀት ኣርኒብውን፣ ብጽላል ኣኽናፉ ካብ ኩሉ ክፉእ ሰወረን። ምልስ ኢለ ክሓስቦ ነዚ ጎልጎል ዝኾነ ጎቦ፣ ለካ ኣብ ዝባኑ ተሓንጊረ ኩሉ ዘይሕለፍ ሓሊፈ። ለካ ዘይሓልፍ የለን ኩሉ ሓላፋዮ፣ ናይ ትማሊ ናበሎ ከም ዘይነበረ ኮይኑ፣ እዚ ኩሉ ዓቐብን እዚ ኩሉ ስንጭሮን ቀሊል ይመስል ሕጂ ኩሉ ከተዘንትዎ። ኣቦ ግን ኣስጌሩና ንኹሉ ሰጊርናዮ፣ ንጸላኢና ከም ጭቃ መገዲ ረጊጽናዮ፣ ንኹሉ ጥሒስናዮ። ለካ ዘይሓልፍ የለን ኩሉ ሓላፋዮ፣ ናይ ትማሊ ናበሎ ከም ዘይነበረ ኮይኑ፣ እዚ ኩሉ ብኽያት እዚ ኩሉ ምምራር ቀሊል ይመስል ሕጂ ኩሉ ከተዘንትዎ። ኣቦ ግን ኣስጊሩኪ ንኹሉ ሰጊርክዮ፣ ንጸላኢኺ ከም ጭቃ መገዲ ረጊጽክዮ፣ ንኹሉ ጥሒስክዮ። ለካ ዘይሓልፍ የለን ኩሉ ሓላፋዮ፣ ናይ ትማሊ ናበሎ ከም ዘይነበረ ኮይኑ፣ እዚ ኩሉ ብኽያት እዚ ኩሉ ምረት ቀሊል ይመስል ሕጂ ኩሉ ከተዘንትዎ። ኣቦ ግን ኣጥሒሱካ ንኹሉ ጥሒስካዮ፣ ንጸላኢኻ ከም ጭቃ መገዲ ረጊጽካዮ፣ ንኹሉ ሰጊርካዮ። ንጎይታ እስከ እልልታ እስከ ሃሌሉያ። ጸላኢ እናሰምዐ እስከ ኣሕዋተይ። እቲ ወዲ ሓራ ዘውፅኦ ብርግጽ ውፅእ ሓራ እዩ ኣሕዋተይ። ሓንቲ ነገር ከዘክረኩም፣ ሃና ድማ በኺና ክንከውን ንኽእል ኢና ኣሕዋተይ፣ ስጋብ ትማሊ ክሳብ ሎማዓንቲ እውን። ሃና ጾራ ናብ እግዚኣብሔር ምስ ደርበየቶ ብድሕሪኡ ሕዝንቲ ኮይና ኣይተራእየትን። ጴኒና ከተባጩ ከላ ኣይግድሳን እዩ። እቲ ሰማዒ ሰሚዕዋ እዩ። እስከ ንጎይታ ክብሪ ሃብዎ። ጴኒና ሰማዒ ሰሚዕና ስለ ዝኾነ ክብሪ ንበካ ኣለና እግዚኣብሔር። ጴኒና ከተባጩ ከላ ኣይግድሰናን እዩ። ዲያብሎስ ዝዛረበና ዝውርውሮ ፍለጻ ኣይንቕበሎን። ዲያብሎስ ዝውርውሮ ፍለጻ ብኢየሱስ ክርስቶስ ስም ናብ ርእሱ ይመለስ። ካብኡ ዝወፃ ሓዊ ተመሊሱ ይብላዕዮ። ህዝብኻ ግና ብሩኽ እዩ። ህዝብኻ ግና ዕሩፍ እዩ። ሰላም ህዝብኻ ግና ብዙሕ እዩ። እስከ ንጎይታ ክብሪ ሃብዎ። ኢየሱስ ክርስቶስ ጎይታ እዩ። ኣምላኽ ከዕርፈካ ይምፅእካ። ኣምላኽና ኣምላኽ ዕረፍቲ እዩ። ኣብ ዘለኽናዮ ኮፍ ክንብል ኢና። እግዚኣብሔር ብርኽ የብልኩም። ኣምላኽና ኣምላኽ ዕረፍቲ እዩ። ኣምላኽና ኣምላኽ ዕረፍቲ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ።